سلام تخاتاتلتي مدب هارمون ميديا هميلكم قرنيكم زي اب هارمون ميديا زفنو نواناوي مدبات بسفح نريالو مدبيو زي مدب زي وترو اب سمون حنسب اب عبيت قدايات بممراز سفيح تنتنان ويقع مبرهدات النهبولو يو بعقمي ناي وشتاو عقمي ناي هارموني تأكيبو نابخم زبل ناي حبرتا مدبيو لمو معلتي مس حو خالد عبدو بزعبا زي اب شودن زلو حق مغيار تغتلو عبد حبرتا سب تزعينهم زلو حدشت حقتات حدشت ممرحتاتن انتهي كم زمسلو نمقلاص زاكل قريبنا لنا تمالي اب هارموني ميديا حاو خالد عبدو بزدالو ناي زينا مسحت مدب النتو بنتبي زتتقصو قدايات نيرم لو معانتي نا خباتهم مريسنا نغربهم نتوتات كلوهم نباتهم قاخن كم مرحكم حاو خالد عبدو نقعد حن مزاها نابتي مدب كلمي مرخابنا سلام تقرب سلام محاري سلام كبرات تحتاتلتي كما يتغنيو خمزي حاونا محاري زولو أبز حلف أبز تمالي استفنو مدبنا أو تمالي استفنو مدبنا أبز سومن زي حبيت في التسامتات زنبرو حقتات تتغيروا إلى قريبا نيرة نعوم بزرزر مسحاو محارغ نزالار بولو منا كاتاتو لنا دقي من دعدمكو نابخا محاري ماشي كبرات تخاتاتلت مدبنا خمزي تريبو زلهم اب هاجر شودن نام مرجع زقرارو بولو زلو وان زي بسلطان زلو منغستي بمبزحتو اب نخونتات ناي شودن اب قمت بمئتاو يتوم يماناوي اخررتي زعبللو بوليتيكا بمهلاو بزحت حقتات يغيروا خمزلو توم حقتات يغيروا زلو خا بحفشو هاجراو حقتات እኳ እንትኾኑ ብቐንዱ ዘተኮርሉ ግን ነቲ ኣብዛ ሃገር እዚ ብዝተፈላለየ መንገዲ ዝመፀ ድዩ ዝተወለደ ድዩ ብመበቆል ካብ ናይ ወፃኢ ዜግነት ወይ ከዓ ናይ ወፃኢ መበቆል ዘለዎም ሰባት ዝምልከቱ ብዙሓት ጉዳያት መልክዕ ከትሕዝዎ ዝፍተን ዘሎ ሕግታት ምቕያር ኣሎ ገሊኡ ነቲ ሕብረተሰብ ኣዝዩ ጠቃሚ ዝኾነ እዩ እንኮላይ ነቶም ኣብዚ ብናይ ወፃኢ መበቆል ዘለና እውን ዝጠቅም ነቲ ሕብረተሰብ ብሰላም ሕጊ ኣኽቢሩ ንዝኸይድ ኩሎም ኣብ ሽወደን ዘለዉ ዜጋታት ይኹኑ ውሉዳት ናይዚ ዓዲ ይኹኑ ናይ ወፃእተኛ ወለዶ ዘለዎ ዝጠቕሙ ሕግታት ይቕየር ኣሎ ሕግን ስርዓትን ምኽባር ሓደ ካብቲ ኩላህና ደው ክንብለሉን ክንኣምነሉን ዘለና ጉዳያት እዩ ይኹን እምበር ንመነባብሮ ናይቲ ወፃእተኛ ብሓፈሽኡ ብፍላይ ከዓ ነዚ ብትግርኛ ፈነወ እነካይደሉ ሕብረተሰብ ንህቦ ሓበሬታ ብኸመይ ይፀልዎ እንታይ እዮም ከቶም ሕግታት ተባሂሎም ዘለዉ ብኸመይ ኢና ክርድኦምን ክንቅበሎምን ኣብ ተግባራውነት ክውዕሉ ከዓ ኣብ ሂወትና ብኸመይ ከነፃምዶምን ከነተግብሮምን ኣለና ዝብሉ ሓበሬታ ንምሃብ እዩ ብናይ ሎሚ ዓንቲ መደብና ኣብ ጉዳይ ኢሚግሬሽን ኣብ ጉዳይ ጥሮታ ኣብ ጉዳይ ፍርዲ ንቆልዑን ከምኡ እውን ኣብ ምእለይ ናይ ዓበይቲ ክንክን ሕክምና ወይ ከዓ ኣብ እንዳ ዓበይቲ ተባሂሉ ኣብ ዝፅዋዕ ናይ ስራሕ ቦታታት ተኣታትዮም ዘለዉ ሕግታት ናይቶም ዝተቆፀሩ ወይ ከዓ ቁፅር ብሕጂ ዝቁፀሩን ተኣታትዮም ዘለዉ ሕግታት እንታይ ከም ዝመስሉን ዝኣመሳሰሉ ምስ ግዜና ብምትእሳር ብዙሓት ነጥብታት ክንትንክፍ ኢና ከምዚ ትፈልጥዎ ናይ ነዳዲ ናይ ባጤራ ናይ ዝተፈላለዩ ባጤራ ማለት ብካሽ ዝግበር ዕዳጋታት እውን ከይተረፈ ቀሪቡሎ ብምስሓቡ ካልድ ዓብዱ ብዝርዝር ክንሪኦ ኢና ኣሓፈሽኡ ግን ካልድ ቅድሚ ናብቲ ዝርዝር ምእታውና እዞም ኩሎም ዝቕየሩን ዝምዕብሉን ሓደሽቲ ዝተኣታተው ዘለዉ ሕግታት ኣብ ሽወደን ታሪክ ንመጀመርያ ግዜ ኢንተንሲቭ ወይ ከዓ ብፃዕቂ ሕግታት ብምቕያር ሰፊሕ ዝኾነ ናይ ከምዚ ሰውራ ዝመስል ሰውራ ናይ ምቕያር
ዝመስል መገዲ ይካየድ ስለ ዘሎ እዚ ሕግታት እዚ ንምቕያር ዝተቐሰበሉ ቀንዲ ምኽንያትን ዕላምኡን ናብ መን ዘነፃፀረኒ እዩ ኢልና ክንግምት ንኽእል ብሓፈሽኡ ሓፈሻዊ ግንዛቤ ናይቶም ዝቕየሩ ዘለዉ ሕግታት ክህልዎ ምእንታን ብወገንካ እንታይ ምበልካ ወል ሃው መሓሪ ቴንኪዩ ነቲ መእተዊ ሓበሬታ ነቲ ኣገዳስነት ብዘለዓልካዮ እቲ ኣብ ሽወደን ዝቕየር ዘሎ ሕግታት ብፍላይ እዚ ሕጂ ንዛረበሎም ሕግታት ካብ 1 ጁላይ ኣትሒዞም ኣብ ተግባር ውዒሎም ዘለዉ ሕግታት ኮይኖም ዝተፈላለዩ ኣዝዮም ብዙሓት ዓይነት ሕግታት እዮም ካብቶም ቀንዲ ንሎሚ ክንዛረበሎም ኢልካ ቀሪብካዮም ዘለኻ ኣብ ጉዳይ ኢሚግሬሽን ዝምልከት ኣብ ዝሓለፈ 50 ዓመት ተራእዩ ዘይፈልጥ ዋሕዲ ቁፅሪ ናይ ሓተት ዕቑባ ዝተራእየሉ ኩነታት ናይ ዜግነት ሕጊ ተራእዩ ብዘይፈልጥ መንገዲ ንድሕሪት ተመሊስካ ከማን ሬትሮአክቲቭስ እዚ ሕጊ ሎሚ ተተኣውጁ ካብ ሎሚ ንኔው ክትግበር ዝግባእ ኣዝዩ ብዙሕ ሰብ ዘይተረድኦ ኣሎ ብዙሕ ተኻቲዖምሉ ኣብቲ ዝነበረ ድምፂ ናይ ምሃብ ነቶም ኣመልኪቶም ዘለዉ 100,000 ዝኣኽሉ ዜግነት ከማን ንድሕሪት ንዕኦምን ክፀሉ ኣለዎ ተባሂሉ ተተግቢሩ ዘሎ ንብዙሓት ተንኪቡ ዘሎ ሕግታት እቲ ተኣታትዩ ዘሎ ናይ ፈተና ናይ ገንዘብ ናይ ስራሕ እቶት ገለ ዝበሃል ፎርሸኒ ስክራብ ሕጂ እውን ብቐፃሊ ንብዙሓት ደብዳቤ መፆም ኣሎ ሓደ ዓይነት ደብዳቤ ናይ 3 ወርሒ ደሞዝካ ናይ ስራሕካን ከም ስለደልና ናይ ዝሓለፈ 3 ዓመት እንታይ ትገብር ነርካ እውን ስለደልና ድብል ንብዙሓት መፆም ኣሎ እዚ ኣብቲ ናይ ኢሚግሬሽን ጉዳይ ዝቕየር ዘሎ ኣብቲ ካልእ ብመብዛሕትኡ ዝመፅእ ዘሎ ነዛ ሃገር ካብ ስርዓት ወፃኢ ኮይኑ ነይሩ እዩ ኣብ ስርዓትን ኣብ መስመርን ክንመልሶ ኢና ዝብል ነገር እዩ ዝኸይድ ዘሎ ምስ ምምፃእ ምርጫ ምስ ምምራር ናይቲ ሕብረተሰብ ምስ ብዝሒ ናይቲ ዝፅሎ ዘሎ ሰብ ነቲ ውፅኢት ናይ ምርጫ ከመይ ክፀልዎ እዩ ምናልባት እዚ ግዜ ንሪኦ ነገር ክኸውን እዩ ነቲ ሕቶኻ ንምምላስ ግን ዕላማ ናይዚ ዝግበር ዘሎ ብፍላይ ኣብ ገለገሊኡ ወላ ንመጀመርያ ግዜ ሽወደንሲ ብኣምነስቲ ኢንተርናሽናል ብራሲዝም ዝተኸሰስሉ ኩነታት ይመፅእ እዚ ሕግታት ሲ ኣድልዎ ገይሩ ንመበቆል ናይ ካልእ ሃገር ዘለዎምን መበቆል ዘይብሎምን ዝብል ሕጊ ዝወፀሉ ዓይነት ኩነታት እዩ ተራእዩ እሱ ከዓ ንኣብነት ዜግነት ገበን ዝገበሩ ናይ ካልእ ሃገር ዜግነት ኣለዎም ከስጎጉ ዜግነቶም ክሕደጉ ኣለዎም ናብ ከምኡ ክቕየር ኣለዎ ሕጊ ዝብል ኣሎ እዚ ግን ዱዋል ናሽናሊቲ ሒዞም ንዘለዉ ሰባት እዩ ዝብል ሕጂ ኣብዚ ነቲቭ ሽወደን ኮይኑ ገበን ተገይሩ ወላ ሓንቲ ማራፂ የለን ኣብ ዝቕፃዕ ናይ ካልእ ሃገር ዜግነት ካልኣይ ሃልይዎ ዝገበረ ግን ኣይቅፅዕን ዓይነት ሽዑ ብዙሕ ነገራት ክመፅእ እዩ ንኣብነት ኢትዮጵያውያን ዱዋል ናሽናሊቲ ይፍቀድን እዩ ዜጋ ክኾኑ ከለዉ እዚ ናይ ሃገሮም ይርከብ እዩ ስለዚ እሳቶም ክስጎጉ ይኮነን ማለት እዩ እቲ ብናይ ብኤርትራ ሸነኽ ዘሎ ግን እቲ ዱዋል ናሽናሊቲ ሒዙ ዝኸይድ ዘሎ ብዙሕ እዩ ስለዚ እቲ ሕግታት ብከምዚ እንዳበለ በብሃገሩ በብኩነታቱ ክፀሉ እዩ እቶም ሃገራት እውን ብኡ ኣቢሎም ዝገብርዎ ስለዚ እቲ ሕጊ ኣብ ወፃእተኛታት መበቆል ዘለዎም ኣተኪሩ ዝኸይድ እዩ ገሊኡ ከዓ ንኩሉ እዩ ንኣብነት ገበን ብብዝሒ በዚሑ ተባሂሉ ካብ 15 ዓመት ንላዕሊ ዘለዉ ገለ ሓደ ብሓደ ግን ክንኣትዎ ክንዘራረበሉ ኢና ግን ሓፈሻዊ እቲ ሕጊ እዚ ሃገር ክስቅጥዕ ስኢኑ ስርዓት ስኢኑ ፀኒሑ እዩ ናብ ስርዓት ክንመልሶ ኦርኒንግ ክህሉ ኣገባብ ስርዓትን ዘለዎ ኣካይዳ ክየድ ተባሂሉ ዝውሰድ ዘሎ ሞስት ኣግረሲቭ ብዙሕ እዩ ካብ ምሕር ብዙሑስ ዘይተቐየረ ሕግታት ክትሓትት ሓይሽካ ኣብቲ ተቐይሩ ዘሎ ምክንያቱ ብዛዕባ ብዙሕ ነገራት እዩ እቲ ሕግታት ዝቕየር ዘሎ ሕጂ እቲ ሰብ ነዚ ኩሉ ኮፕ ኣፕ ክገብር ምስኡ ክኸይድ ስለዘይከኣለ ብዙሓት ግዳያት እንዳኾኑ መፁ ኣለዉ ኣዝዮም ኣገደስቲ ነጥብታት መዓልታዊ ንነፍሲ ወከፍ ሰብ ክትንክፉ ዝኽእሉ ነገራት ሎሚ ኣብ ጥቓ ትክደሎ ቆልዓ ኣይተብኪ ማንም ሰብ መሓሪ ንማእሰርቲ ክበቅዕ ክእል ሕጂ ማንም ሰብ ገንዘብ ምለስ ዘይበሃል የለን ዳርጋ ሸለልትነት ሲ ከቢድ ሳዕቤን ከም ዘለዎ ገበን ከማ እንደይኮነ ገበን ዘይመሰሎ እዩ ብሸለልትነት እዩ መብዛሕትኡ ዝናትና ሰብ ዝጠፍእ ቅድሚ ሕጂ ገንዘብ ምለስ ጥራሕ ዝበሃል ነበረ እቲ ገንዘብ ምለስ ዜግነት ምኽልካል በፂሑ እቲ ጌጋታት ዘይግባኣካ ምውሳድ ከም ዓብ ገበን ኮይኑ እዚታት ብምልኡ ሕጂ ብሸለልትነት ዝግበር ነገራት ሲ ካብ ተራ መቕፃዕቲ ናብ ገበን ዝኾነሉ ኩነታት እዩ ዘሎ ገለገለ ሰብ ዳርጋ ገዛ ኸራይ ምኽፋል ዝስእነሉ ኩነታት ክበፅሕ ሕጂ ምክንያቱ እንድሕር ዳ ሪፖርት ሰሲዕካ ወይ ገለ ጌርካ ሳዕቤኑ ቀጥታ መቕፃዕቲ ሕጂ መስቲ ዝዓበዮን ዝመፆን ኣገባብ መስቲ ዘሎ ደረጃ ንቕሓት ናይቲ ሕብረተሰብ ብደገ ዝመፅእ ነቲ ሕግታት ዝወፅእ ዘሎ ተረዲኡ ከተግብሮ ዘለዎ ብድሆ ቀሊል ኣይክኸውን በዚ መዳይ ከዓኒ እቲ ሳዕቤኑ ከዓ ኣዝዩ ብዙሕ እንዳኾነ ክኸይድ እዩ
ስለዚ ንሰባት ኣብ ጭንቂ ኣብ ስትረስ ኣብ ገለ ከእትዎም እዩ ምናልባት ዝተይለ ሓደ ብሓደ ካብቲ ርእስታት እንዳኣተና ክንዛረብ እሺ እምበር ክቡራት ተኸታተልቲ መደብና ከምዚ ካልእ ሓፈሻዊ ዝገለፆ ኣብ ብዙሓት ነጥብታትን ዓውድታትን እዩ ሕግታት ተቐያይሩ ዘሎ ግን ከዓ በብሓደ ርኢና ኩሉ ዝምልከቶ ሰብ በዚ ጉዳይ እዚ ከመይ ምድላው ክገብር ኣለዎ እንታይ እዩ ክገብር ዘለዎ ኣየና እዩ ዝምልከቶ ብዙሓት ንኩሉ ዝምልከት ኣሎ ብዙሓት ከዓ ንገለ ሸነኽ ናይቲ ሕብረተሰብ ዝምልከት ኣሎ ገለገሊኡ ከዓ ብጠቕላላ ኣብ መነባብሮ ናይ ብዙሓት ሰባት ብቐጥታ ፅልዋ ዘለዎ ስለ ዝኾነ በብሓደ ክንከዶ ኢና ብመጀመርያ ብዛዕባ ጉዳይ ኢሚግሬሽን ብዝምልከት ኣብ ኢሚግሬሽን ተኣታትዮም ዘለዉ ሕግታት እንታይ እዮም ዝመስሉ እቶም ተቐይሮም ወይ ከዓ እቶም ክቕፅሉ ኣለዎም ዝበሃሉ ተረርቲ ሕግታት እንታይ እዮም ዝመስሉ ኣብኣቶም ክንከይድ ኢና ብፍላይ ከዓ ኣተኩሮና ኩሉ ግዜ ብትግርኛ ተዛረብቲ ካብ ኢትዮጵያ ይኹን ካብ ኤርትራ ዝመፁ ኣብዚ ዓዲ ተቐመጥቲ ይኹኑ ዜግነት ዘለዎም ዝምልከት ስለ ዝኾነ እቲ ቋንቋ ንጥቀመሉ ዘለና ናብኣቶም ዘተኮረ እውን እንታይ ከም ዝመስል ገለገለ ክንትንክፍ ኢና ሓው ካልድ ኣብ ጉዳይ ኢሚግሬሽን ትማሊ እውን ብሰፊሕ ኣልዒልካዮ ኣለካ ኢኻ ግን እንታይ እዮም እቶም ኣብ ኢሚግሬሽን ቀንዲ ተቐይሮም ኣለዉ ዝበሃሉ ብድሆታት ወይ ከዓ ሕግታት ወል ተቐዳማይ ናይ ዕቑባ መስርሕ እዩ ኣብ ናይ ዕቑባ መስርሕ ካብ 12 ጁን ኣትሒዙ ኣብ ተግባር ዝወዓለ እዚ ናይ ኢዩ ፓክት ዝበሃል እሱ ሒዝዎ ዝመፀ ነገራት ኣሎ ኣብ ውሽጢ ኤውሮጳ ዘሎ ምንቅስቓሳት ወላ ነቶም ነበርቲ ቀሊል ዘይኮነ ኮንትሮላትን ዲሌይ ክፈጥር ዝኽእልን ጥበቕ ዝበለ ቁፅፅር ምግባር መፂ ኣሎ ኣብ ውሽጢ ሽወደን ከዓ ዕቑባ ዝሓትት ሰብ ካብ ኤርፖርት ትሒዙ ቅድሚ ሕጂ ዘይነበረ ፖሊስ ክሬንዝ ፖሊስ ካልኦት ኣብኣቶም ከድካ እውን ዕቑባ ትሓትት ከም ዝደለካ ትነግረሉ ኩነታት ይቕየር ኣሎ ቅድሚ ሕጂ ዘይነበረ ዓይነት ማለት እዩ ፖሊስ እውን ስጋዕ ክፍትሹ ሓላፍነት ምውሃብ ኣሎ ኣብ መጨረሻ ሽዑ እቲ ስክሪኒንግ ዝበሃል ነገር ካብ 1 ስጋዕ 5-6 መዓልቲ ክወስድ ይኽእል ድሕሪኡ ናብ ሚግሬሽን ትሓልፍ እዚ ከዓ 4-5 ዓይነት ናይ ሴኩሪቲ ኮንትሮል ድሕሪ ምግባር ክኸውን ምዃኑ ዝገለፅዎ ኣብ ሚግራሽን ዝፈርከት ዌብሳይት ዝወፅ ኣሎ እዚ ምናልባት ነቲ ከምቲ ኩሉ ሻዕ ንገብሮ ነቲ ንሕና ንዛረቦ ዘለና ተኸታተልቲ ምእንቲ ኣትዮም ከንብብዎን ከስፍሕዎን ኣብዚ ኩሉ ክንገልፆ ስለ ዘይንኽእል እዚ ንብሎ ዘለና ሓበሬታ ኣበይ ክረኽብዎ ክእሉ እግረ መንገድና ኣብዚ እንዳተዛረብና ከሪኦም ክፍትን እየ እዚ ኣዝዩ ኣገዳሲ እዩ ምክንያቱ እንድሕር ደኣ እቲ ሓበሬታ ኣበይ ረኽብዎ ፈሊጦም ኣዝዩ ቀሊል ክኸውን እዩ ኣብዚ ከምዚ ንሪኦ ዘለና ኣብ ሓድሽ ምስ ወፅእ እዚኣ እዚ ናይ ኤውሮጳ ሕጊ ብኸመይ ገይሩ ክሰርሕ ኣብ ዝብል ናብዚ ምስ ኣተወ 12 ጁን ኣብ ተግባር ዝወዓለ ንኤውሮጳ ብምሉኡ ብሓባር ክህልዎ ዝብል ኮይኑ እዚ ሕጂ እንታይ እዩ ተኣንሶካን ክትገብር ከለካ ብየናይ ኣገባብ ክግበር ስክሪኒንግ ኣብ ዝኾነ ኣብ ዶቢ ኤርፖርት ዲ ወላ ኣብ ውሽጢ ምስ ኣተኻ እንታይ ዓይነት ይኸውን እቲ ስክሪኒንግ 4 ዓይነት ኮንትሮል ክህልዎ እዩ አይደንቲቲ ኮንትሮል ዝነበረ እዩ ሕጂ እውን ክገብርዎ እዮም ሰኪሪቲ ኮንትሮል ክገብሩ እዮም ሰርቨር ሂትስ ቤዶሚኒንግ ክገብሩ እዮም ሄልሶ ኮንትሮል ከዓ ክገብሩ እዮም እዚ ስጋዕ ሓደ ሰሙን ክወስድ እቲ ስክሪኒንግ ድሕሪኡ እቲ ናይ ኣፕሊኬሽን ናይ ዕቑባኻ እሱ ይምዝገብ ማለት እዩ ብድሕሪኡ እቲ ሬጉላር ዝኸይድ መንገዲ ኦኺንዳት እዚ ኣገዳሲ እዩ ገለገለ ሃገራት ወላ ሓንቲ ናይ ዕቑባ ምክንያት የብሎምን ኢሎም ዝገምገምዎም ኣለዉ ነዞም ከምኡ ኢሎም ዝገምገምዎም ሃገራት እዞ ነዊሕ ከፅንሕዎም ከም ዘይኮኑ እዮም ዝገልፁ ዘለዉ እቶም ዜጋታት ናይቲ ሃገር ኣብኡ ፅኒሖም ካብኡ ከየውፅዎም ኣብኡ ከለዉ ቅልጡፍ ዝኾነ ውሳኔ ወሲኖም ከውፅዎም ይሓስቡ ዘለዉ ምዃኑ ዝገለፅዎ ይሱ ሕጂ እዚ ከምኡ ዓይነት ኣገባብ እዚ ኣሲድ ግሬንስ ፎርፎራ እንደ ዝበሃል ክኣተው ከለዉ ዝርኢ ኢሎም ድሕርቲ ምምልካቶም ዘሎ ነገራት ኩሉ እቲ ዳብሊን ዝበሃል ዝነበረ ውዕል ሕጂ ተፈሪሱ ተሪፉ AMMR ዝበሃል መፂ ኣሎ እዚ ከዓኒ ብኸመይ መንገዲ ይርእይዎ ኣብቲ ውሽጢ ኤውሮጳ ከመይ ይከፋፈልዎም ነቶም ዝመፁ ገለ ኩለን እዚኣተን ኣቲኻ እንድሕር ዳ ጠወገያኻ ኣብኡ ከተንብቦ ኢኻ እንታይ ለውጥ ኣሎ እቲ ኮንትሮል ክግበር ከሎ ሰብ ኣበይ ክፀንሕ እዩ ኢንተርናሽናል ፕሮቴክሽን ክትሓትት ከለካ ከመይ ክኸውን ትገባእ ፍቃድ ንክወስድ እቲ ዝነበረ ናይ ዕቑባ መሰላትን ኣገባባትን ብኸመይ ይኸይድ ብዝርዝር ሕጂ እቲ ዝነበረ ናይ ቅድሚ ሕጂ ከም ዘለዎ የለን ኣዝዩ ተቐያይሩ ኣሎ ካብ ናይ ዕቑባ ጀሚርካ ክትሪኦ ከለካ ማለት እዩ እንድሕር ዳ ዕቑባ ክሓትት ከሎ ሓደ ሰብ ነዚ ዘይተቐሪብሉ ኣሸጋሪ ናይ ዕቑባ እዚ ኣብ ፋሚሊ ምጥርናፍ ነቲ ዝነበረ እቶት 30 ሚእታዊት ክውስኸ ይብሉ ኣለዉ ኣብ መስራሕ ኣለሱ
30 ሚእታዊ ተወሲኹ ማለት ከተምፅእ ዳርጋ ዘይከኣል ክኸውን እዩ ምክንያቱ 4-5 ስድራ ዘለዎ ሰብሲ 40-50 ከባቢ እቶት ክህልዎ ክጠልብ እዩ በዚ ዝሕተት ዘሎ ሕጂ ወል ኣይክከኣልን እዩ ማለት እዩ እዚ ከዓኒ እቲ ፋሚልያን ክሊኒክ ከኽብዶ እዩ ማለት እዩ ናይ ዜግነት ዝምልከት ኦልሞስት ፈተናን ካልእን ገንዘብን ተኣታት እዩ ብዙሕ ዲሌይ ዝፈጥር እዩ ብዙሓት እውን ንዕኡ ክሓልፍዎ ዝኽእሉ ይኮኑ እቲ ዝካየድ ዘሎ መዐቀኒታት ናበዝሐ ስለ ዝኸይድ ዘሎ ኣብ ኢሚግሬሽን ጉዳያት ዳርጋ ኣብ ነፍሲ ወከፍ ኣብቲ ኢሚግሬሽን ምሕዳስ መንበሪ ፍቃድ ቀዋሚ ዝነበረ መንበሪ ፍቃድ ግዝያዊ ምግባር ናይ ዜግነት ግዜ 5 ዓመት ዝነበረ ምምልካት ናብ 8 ወረቐት ፓስፖርት ዘይብሉ ናብ 10 ናይ ዕድመ ፍልሊ ገለ ጌጋ ሎሚ ካብ 100 ዘመልከቱ ዳርጋ 9 ሚእታዊ 80 ሚእታዊ ብዝኾነ ምክንያታት ይንፀግ እዩ ዘሎ ቅድሚ ሕጂ ዘየንፅግ ዝነበረ ስለዚ ናይ ኢሚግሬሽን ዓዊሎም ካኢሎም እዮም ሽወደን ዜግነት ብቐሊል ዝርከብ ኮይኑ ስለ ዝፀንሐ ብቐሊል ዘይርከብ ክንገብሮ ኢና ክብሉ ክንመልሶ ኢና ስለዚ እዚ ኩሉ ዝግበር ዘሎ ላዕሊ ሁሉ ላይ እንደ ፈተና ናይ ኩንስካፕ ቴስት ክትገበር 2,000 ክሮነር ምኽፋል ኣሎ ተዲ ሓሊፍካ ማሊስካ ከዓ 2,000 ባን ሸርኩርት ላል እንዳበሎ ሰብሲ ካልእ ካብ እዚ ከዓኒ ናይ ዜግነት ተባሂልካ ክመፅእ ስለዚ ትዝኸይድ ዘሎ እዚ ሃርሞኒ ሜድያ ሓደ ዕላማና መሓር እንታይ ነይሩ ብልክዕ እቲ ህዝቢ ከዓ ክርድኦ ክኽእል ኣለዎ ታንገብር ኢና ስድራና ነብስና ግዜና ጥፊና ሃርሞኒ ሜድያ ተኺልና ዝኩሉ እንዳኸድካ ዝኩሉ እንዳፃዓርካ ከለካ እቲ ህዝቢ ስለምንታይ እዩ ቋንቋ ሽወደን ጀሚርና ኣብዚ በዓል ደጀን በዓል ሃገር በዓል ኩሎም ዝገብርዎ ነገራት እዚ መደባት ንገብሮ ዘለና እሱ ይትሳምሄል እንታይ ክኾን ኣሎ እንታይ ይግበር ኣሎ እሱ ኢኻ ትፈልጥ እቲ መደባት ኩሉ ብኩሎም ብፆትና ዝቐርብ ነዚ መደባት እዚ ሰብ ተኸታቲሉ ፈሊጡ እዚ ሜድያ ካስ ናትና እዩ ሕግዘና ኣሎ ሞ ክንዕብዮ ኣለና ኢልካ ምክትታል ምዝርጋሕ ገለ ክንዲ ዝሕሰብ ናትና ሰብ እዚ ኩሉ እንዳበልና ሓደ ግዜ ብስራሕ ዝመፁ ንማሕረስ እምብሪ ድንበር ክሰምዑ ወይም ዝንብሎም እየ ዝብል ምክንያቱ ንዓና ነብስና ንዛረባ ከይንህሉ ኢኻ ትካል እዚ ኩሉ እንዳበልኩካ ዘረባስ ሎማዓንቲ ሕጂ ብዚኣ ዝነበሩ ሰባት ነይሮም ኣሕዋትሲ ቆልዓ ወላድ ዘለዎ ናይ ቆልዓት ዝነበረ 3 ዓመት ምስ መልአ ከም ዝተረፈ ዜግነት ምምልካት ኣንሜላን የትርፍዎ ከም ደለዎ ከማን ኣይፈልጥን እዚ ኣንሜላንስ ዘይተዛረበሉ ሰብ የለን ኩሉ ዝፈልጥን ዘይፈልጥን ይኩሉ ዝዛረበሉ ሓቂ እንታይ ከኣለካ እንታይ ይቕየር ኣለካ ኣይትፈልጥን ወሉ ደሓን ኢሎም እዚ ናይ ኢሚግሬሽን ስኻብ ሓለፈኩም ዳሓን ታም ምርጫ ከዓ ኣይተሓልፈኩም ከይፈለጥኩማ እሞ ዳሕራይ በኤስዲ ስዒሮም ኤስዲ ተመሪፆም ኢልካ መመራር ትርጉም የብሉን ስለዚ እንታይ ንምባል ኢኹም ድብል ዘለኹ እዛ ናይ ኢሚግሬሽን ጥራሕ ዝርዝረን ዘለኹ ብዚአንሲ እሰን ጥራሕ ንኽቕየራ ዝተኻየደ መስርሕ ዝካየድ ዘሎ ኣዝዩ ብዙሕ ስለዚ ኣብ ኢሚግሬሽን ዝነበሩ ፕሮሰሳት ኩሎም ከምኡ ዶንጊና ኢሎም ዝድውሉ ሰባት ናይ ፋሚሊ ምጥርናፍ ንኩሉ ሽግራት እንዳደለዩ ኣኽብድዎ ኣለዉ ስለዚ ከምዚ እንዳኸበደ ክኸይድ ከሎ ስኻኻ ዝያዳ ክትጥንቀቕ እዩ ዝግባእ እምበር ዝያዳ ጌጋ ትገብር እንተኾንካ ተመሊስካ ኣብቲ ብዙሕ መዳይ ሕጂ ኢሚግሬሽን ጥራሕ ኣይኮነ ዋላ እንዳ ጥሮታ ወሎ ክንደይ ሰብ ገንዘብ ምለስ ተባሂሉ ዘሎ ናይ ጥሮታ ገንዘብ ክንደይ ሰብ እዩ ካብ ኩሉ ምለስ ዝበሃል ፎርሸ ግሪን ካርድ ሳብሎ ወላ እንታይ ሕጂ እዚ ኩሉ ሕግታት እዚታት ዝቕየር ዘሎ እንድሕር ዳ ብግቡእ ፈሊጥካ ደይጌርካ ሸለልትነት ዘዕበየና ዝነበርናዮ ዝመፃእናዮ ከቢድ ዋጋ ዘኽፍለሉ ሕግታት ይመፅእ ሸለልትነት ግደፎ ገበን እዚ ከዓኒ ከምኡ ከይከውን እንታይ ሕግታት ትቕየር ኣሎ እንታይ ንኽንጋገዘ ይብልና ሰሙናዊ እምበር ንሕና ክንደይ ድና ንደክም ዘለና ነዚ መደባት ከነቐርብ ንኸነንብብ ገለ ተገዲሱ ኣይስማዕ የድ ሰብ ናብ ዘይበፅሖ ብፀሓይ ኣየለንከ ወል እዚ ኩሉ እንዳገበርካ ከለካ ድሕር ዳ እቲ ሰብ ክፈልጥ ዘይደልዩ ግን ሳዕቤኑ ከቢድ ምዃኑ ከዓ ክርድእ ኣለዎ ማለት እዩ ሕጂ ብኡ ካልድ ዝቐርብ ሕቶታት ኣሎ ንኣብነት ዕቑባ ሓቲቶም ቅድሚ ፈቓዶም ምስ ረኸቡ ዜግነት ምስ ወሰዱ ይኹን ዜግነት ከይወሰዱ ናብተን ዝመፁለን ሃገራት ብፅሑት ዘካይዱ ኣለዉ ብብዝሒ ካብ ሰብ ዝዛረበሉ ዘሎ ነገራት ነቶም ናብ ዓዲ ዝኸዱ ወይ እውን ቅድሚ ዜግነት ይኹን ዜግነት ምስ ወሰዱ ዓዲ በፂሖም ዝመፁ ናይ ምሽቁራር ኩነታት ይረኣዩ እሞ እንታይ በዚ ሕግታት ዝወፅእ ዘሎ ወይ ከዓ ብሕጂ እውን ዝመፅእ ዘሎ ዝተፈላለዩ ኣሞሽን ወይ ከዓ ኣብ እማመ ዘለው ምቕያር ሕግታት ብኸመይ ክፀልዎም ኢና እዞም ከምዚኦም ሻቅሎት ዘለዎ
እቲ ዝዓበ ኣብዚ ሕጊ እዚ ዝተረኣየ ዘይንቡር ነገር እንታይ እዩ ሕጊ ንድሕሪት ኬድካ ምትግባር ገለ ይነበረን ሕጂ እዚ ዝብልዎ ደለዉ ናይ ዜግነት ነዛ ምርጫ የምፅበዩ ደለዉ በቲ ሕገ መንግስታዊ ዝኾነ ነገር ክቕይሩ እንተኮይኖም ግድን ምርጫ ኣብ መንጎ ክሰግር ስለ ዘለዎ እዚ ንዕኡ ኢሎም እዮም ዳ ስቕ ኢሎም ዘለዉ እምበር እቲ ካልኣይ ምርጫ ተኻይዱ እንድሕር ዳ እቲ ውፅኢት ምርጫ እቶም የማናውያን ዝዕወትሉ ኩነታት መፅዩ ዜግነት ክንስሕብ ይፈቐደልና ድብልዎ ደለዉ ኣብቲ ናይ ዜግነት ምስሓብ ምክንያት ዘምፅዎ ደለዉ ቫንደል ዝበሃል ትርጉሙ ዘይፍለጥ ቬግ ዝኾነ ነገር በቃ ሓዲግ ድላዮም ቫንደልሲ ንኣብነት መርዓ ገይሩ ነይሩ ሓደ ሰብ ሰበይቱ ንሱን ተጋግዮም ፋሒሉ ኣይኣመንዎምን ይነፅግዎ ዜግነት መሰመልከቱስ ከምዚ ጌርካ ከምዚ ፈቲንካ ነርካ ናይ ሓቂ ዘይኮነ መርዓ ስለዚ ዜግነት ኣይግባእካን እዩ ዝበሃሉ ሰባት ተጀሚሩ እዚ ቫንደል ዝበሃል ኣዝዩ ቬግ ካልኣይ ዝሓሰቡና ሰባት ዝበሃል ብሓሶት ግራውንድ ብሓሶት ዝወሰዱ ዝበሃል ሕጂ እዚ ናትካ ክትብሎ ዝፀናሕካ ይኣትዉ ሓደ ሰብ ኣነ ዓደይ ክኸይድ ኣይክእልን እየ መንግስተይ በዲልኒ ገለ ይብል ወዳሕራይ ኣነ እግረ መንገድና ከነልዕሎ መሓሪ ኣዝዩ ግርም ዝብለካ ዓይነት ፈጣጥ ዝኾነ መረዳእታ ናይ ብዙሓት ኢኻ ከዓ ትርኢ ዓዲ በፂሖም መፂኦም ነቲ ዓዲ ተነጊሩሎም ክወፁ ኣለዎም ዝተባሃለስ እቲ ሰብ እንታይ ደይገበር ደሊኹሞ እሞ ዓዶም ተኸዱ እንታይ ፀገም ኣለዎ ኢሉስ ድቕ ኢልካ ጠላዕካ ነቲ ዓለም ለኻዊ ሕጊ እኮ ይጥሒሱ ዝኸይዱ ዓለም ለኻዊ ሕጊ ጥሒሱ ኸይዱስ እሞ እንታይ ገበረኩ ንምንታይ ከም ዝትገብር ምክንያቱ ደጋፋይ ተቃዋማይ ዝብል እዩ ትብሉ እሞ ይርስዑ ዓለም ለኻዊ ሕጊ ምዃኑ ሓደ ሰብሲ ናብ ዓደይ ክኸይድ ኣይክእልን ኢሉ ተዓቂቡስ ዓዲ በፂሑ መፂ ዝነብር ተኮይኑ እቶም ሃገራት ንምንታይ ሞ ዝነብረካ ብፍላይ ሕጎም እንድሕር ዳ ዜግነት ምስሓብ ዝፈቅድ ኮይኑ ሕጂ ንዓባ እዮም ዝኸዱ ዘሎ ብሓሶት ግራውንድ ዝወሰዱ ዝብሉ ዘለዉ ሓሲኹምና እንታይ ሓሲኹምና ወዓድና ክንከይድ ኣይንኽእልና ኢልኩምና ምስሃብናኩም ግን ዓድኩም ከይድኩም እንተኢሎሞ እንታይ እዮም ከም ዝኸዱ ከም ዝወፁ ከዓ ይርእይዎም እዮም ምክንያቱ ዜግነት ምስ ወሰደ ተኺእሉ እዩ ብኤርፖርት ዝወፅእ ዝኸይድ እዚ ሕጊ እዚ ቀደም ከምኡ ንብል ኔርና ኣብቲ መጀመርያ ክቕየር ከሎ ግደፉ እዞም ከምዚ ዘለዉ ፅባሕ ንጎ ከምዚ ክብሉ እዮም ኣብ ናይ ዕድመ ጌጋ ከምዝብሉ ኣለዉ ኮይኑ ሕጂ ነህለ መዓልታዊ ኦኩላር ሄት እንዳተባሃለ ናይ ኣይደንቲቲ ማዕለያ ዘይብሉ ሰብ ይንፀጋ ኣለዎ ክንደይ ሰብ ሕጂ ከዓ ፅባሕ ንጎ ብሓሶት ግራውንድ ወሲድኩም ዝበሃል ከመይ ክሽረፍ ከመይ ክትርጎም ካልእ ነገር እዩ ፍቓድ ከይወሰዱ ዝኸዱ እሞ ዝመፁ ኣለዉ ኣብነት ሕጂ መሓሪ ካብዚ ፍቓድ ወሲዶም ዜግነት ወሲዶም ናብ በዓል ካናዳ ሙቭ ገይሮም ኣብኡ ከም ካልእ ኮይኖም እዩ ምስ ደቆም ፋሚሊኦም ነይሮም ደቆም ኮ ካናዳውያን እዮም ወደን ኣይፈልጥዎም ኣብኡ ተወለዱ ንዖም መልስዎም ኣሎ ኣብ ኣሜሪካ ቤት ማእሰርቲ ዘሎ ሰብ ክንዲ ሰብ ኣይኮነን ድምለስ ዘሎ ከዓ ብዙሕ ኣሎ ካብኡ ድመልስዎም ዘሎ ምስ ተመልሱ ከዓ ኣብዚ እውን ቀሊል ኣይኮነን ካብዚ ክንደይ ልቃሕ ወሲዱ ዝኸደ ካብ ናብዚ ከይምለስ ኢሉ ናብ ኣፍሪቃ ዝኸደ ብኣፍሪቃ ከይዱ ሽገር ከዓ ክንደይ ሰብ ኢኻ ትሰምዕ ሕጂ እቲ መዓልታዊ ዝኸውን ዘሎ ሕንፍሽፋሻት ክትሪኦ ከለኻ ዋ ኣንታ ሰብ ህድእ ኢሉ ደይከይድ ነዚ ዘሎ ሕማቕ እዋንሲ እንኳን ዶ ማይ ሃሪሞክስ ቀደሙ ጅብጅብቲ ዝበሃል ነገር ኣሎ በቲ ሸለልትነት ጥራሕ ዝመፅእ ዘሎ ጌጋታት ኣብዚ ከቢድ ዋጋ ከኽፍል እንዳበልካ ከለኻሲ ከምዚ ወሲኽካሉ ባዕልኻ መሊስካ ካልእ ጌጋታት ጌርካሉ ተመሊስካ ግዳይ ትኾነሉ ነገር እዩ ዝዓቢ ስለዚ እንተተኻኢሉ ነዛ ዘላ ሕማቕ እዋን እቲ ዝመፅእ ለውጢ ተመፂ እውን ኣትሊስት ሕጊ ስርዓት ኣይፀላእን እንዲ ግን እቲ ራሲዝም ዘለዎ እንታይ ዝርኢ ዘለኹ ራሲዝም ኖርማላይዝ እንዳተገብረ ዝኸይድ ዘሎ ይመስል ኣብ መንጎሲ ነቲ ወፃእተኛ ምፅላኣት ብዓውታ ዝረኣየሉ ዘሎ ኩነታት ኣሎ እዚታት እንዳወሰኸ እንተኸይዱ እንዳኸፍአ ተኸይዱ መጨረሽኡ እንታይ ክወልድ እቲ ሰላም ዝነበረ ሃገር ናብ ብምብፅባፅን ናብ ምብርባሽን ገፁ ዝኸደሉ ኩነታት ክፍጠር ይኽእል እዩ በዓል ፈረንሳይ ዝነበረ ሽግራት ኣብዚ እውን ከይመፅእ ኣብ ሎንግ ተርም ዘሻቕል ኩነታት ምክንያቱ እቶም የማናውያን ምስኦም ከዓኒ ሓቢኦሞ ዝፀንሑ ከምዚ ዓሌታዊ ፅልኣት ዘለዎም ሰባት ከዓ በጨቕታታት እንዳመፀ ይመፅእ ስለ ዘሎ ኣብዚ ጥንቃቐ ከድሊ ስለዚ እቲ ዝሕቶኻ ንምምላስ እቲ ወፃእተኛ ምፅላእ እንዳዓበየ ብዝኸደ ቁፅሪ ብኢሚግሬሽን ኣቢሉ ሕግታት እንዳቐየረ ሎሚ ከምቲ ናይ ቀደም ኖ ሰብኣውነት ሕጊ ዶ ከምዚ ዶ ዝበሃል ዳርጋ ብግቡእ ይኸይድ የለን ን100,000 ሰብ ዜግነት ንክኽልክሉ ኢሎምሲ ንኣቐዲሞም ኣመልኪቶም ዝነበሩ ሰባት ከማን ዝሕጊ ክፀልዎም ኣለዎ ኢሎምሲ ካብቲ ዝፀደቐሉ ዘይኮነስ ንድሕሪት ከይዶም ኣመልኪቶም ዘለዉ ሰባት ከማን ከም ዝኽልከሉ ምግባር ዝመስልዎ ነገር የለን ጠንቁ ናይዚ ሕጂ ንከምዚ ወፃእ መበቆል ዘለዎም ሰባት ንምጉዳእ ተባሂሉ ዝኽየድ ዘሎ ተባሂሉስ ብኣምነስቲ ክሲ መፂዎ ስለዚ እቲ ዝኸይድ ዘሎ ካይዳ ከም ዝበልካዮ ንድሕሪት ከይዱ ንብዙሓት
قداي كجبر زخ النجا ندحري دا تمليسهم كم يجيرون زبل سؤال كم يجيرون يحج ندحري تمليسهم قد ما حمش تشديش عامة عمل كيتهم زنبور زي قلنا تحجي فتنا قبأكم يدبلون دلو فملكو تقولوا كو تحقينا برد لازم تقدم حجي عبنت بقى تحت عدمه قلعت كتملكو لهم كلها تحت عدمه تنيرهم عم مسرح العدمه تحاليفهم كملكو تقولوا تحت عدمه لنورو بوي زرقه تباهيل بيت فردي ولا عسرت حتى اخي لهم كله زموص وزحات معناته كملكو تقولوا تحت 10 شمال تسلنوا حجي ግን በንጻሩ ራእይ ከመልክት كله زي نبر حجس كيتوسنن تصنيح ጉዳይካ እዚ ዝኾነ ሕጊ ክምልከተካ ይተባሂሉ ዝኽየል ዘሎ ኩነታት እዩ ስለዚ ኣብ ከምዚ ዓይነት ኩነታት ጥንቅቕ ኢልካ እንታይ ይበሃል ኣሎ እንታይ ይግበር ኣሎ ብኸመይ ከይፀልወና ንጥንቀቕ ቅድሚ ሕጂ ዝገበርካዮ ነገር ፅልዋ ከየምፅእከ እንታይ ክትገብር ትኽእል ድሕሪ ሕጂ ኸ እንታይ ክትጥንቀቕ ኣለካ እዚታት ኣዝዩ ኣገዳሲ እቲ እንዳፈለጠ ዝጋገሰብ ገን እንዳበልካ ይትጋገዝ ዝበሃል ወላ ሓንቲ ሳዕቤናት ከይፈለጠ ግን ብዙሕ ሰብ ኢናትና ግዳይ ዝኸውን ንሕና ከዓ እሱ ኢና ሰኣን ፍልጠት ሰባት ኣብ ሽግር ከይኣቱ كل شيء انتاي زبالالو اب حقي زي مفلات كاب تحتاتነት ነፃ ይገብረካ ከም እንተዝኾን ከይፈለጥ ከብዚ ኣደዋቢልና ያልና ለሚና ዞም ኩሎም ናይ ፓርኬሪን ዝቆፅዑና መማሓሩና ነይሩ ግን ኣባ ጌጋ ኣደዋቢል ከያ ምስተቐፅዓካ ካልኣይ መዓልቲ ብኣደዋ ይትብላኒ ሕጊ ብኸም ይሰርሕ ስለዚ እሱ እንተይለ ናብ ተኻልእ ሕተት هو እታ ኣብዚ ናይ ኢሚግሬሽን ቀጻሊ እውን ዝተፈላለዩ ዛዕባታት እንዳመፁ ካብ ተኸታተልትና እውን ሕቶታት እንዳተቐበልና ነቕርቦን መብርህ ንህበሉ ክኸውን እዩ እታ ካልኣይቲ ሒዘያ ዘለኹ ኣብ ጉዳይ ጥሮተኛታት ዝምልከት እዩ ወፅኡ ዘሎ ሓድሽ ሕጊ ንጉዳይ ጥሮተኛታት ዝምልከት እዩ ኣብዚ ጉዳይ እዚ እንታይ እዩ ተቐይሩ ዘሎ እንታይ እዩ ፀኒሑ እንታይ እዩ ተቐይሩ ዘሎ እቲ ንጥሮተኛታት ዝምልከት ኣብ ክልተ ከፊልና ክንሪኦ ኢና ተቐዳማይ ኣብዛ ሃገር ሰሪሖም ኣብዚ ነይሮም ብስራሕ ጥሮታ ዝወሰዱን እቲ ግሩን ፔንሽን ዝወሰዱ ሰባትን ፈላሊና እቲ ኣብዛ ዓዲ ከይሰርሐ ክነብር ስለ ዘለዎ ክበልዕ ስለ ዘለዎ ገዛውን መፅለሊ ክህልዎ ስለ ዘለዎ ጥራሕ ጥሮታ ዝወሃቦ ሰብ እዚ ካብዚ ሃገር ወፂኡ ክፀንሓሉ ዝኽእል ግዜ ተደሪቱሉ ኣዝዮም ብዙሓት ሰባት ከምኡ ድመፁን ኣለዉ ካብዚ ዓዲ ንነዊሕ ግዜ ኣብ ዓዲ ከይዶም ኮፍ ዝበሉ ነዚኦም ንሕና ንኸፍለካ ነበርና ኣብዚ ኮንካ ክትበልዖ ክትነብረሉ እምበር ኣብ ዓድኻ ከይድካ ኣይኮነን ስለዚ ናይ ክንዲ ዝምለስ ዝተባሃሉ ሰባት ኣለዉ ገዛ ክራይ እውን ይኸፍልሎም ብላዕሊ እሞ ነቲ ገዛ ክራይ ከኣካርዮሞ ይኸዱ ሕጂ ነተን ገዛ ክራይ ከዓ ኩሎም ፀብፂቦም ናይ ክንዲ ዝግዜ ናይ 7 ዓመት ምለስ ዝተባሃለ ሰብ ዝመፀኒ ጥሮተኛ ነይሩ እዚ እንታይ ኮይኑ ነቲ ገዝኡ ካሪዎ ሕጂ ሕጊ ዝተቐየረሉ ኣዝዩ ኣገዳሲ ሕጊ ሰብ ከዓ እግረ መንገዱ ክፈልጥ 7 ኣካላት ቤት ፅሕፈት መንግስቲ ሓበሬታ ግድን ክለዋወጡ ዝብል ሕጊ ወፅዩ ተግባራዊ ኮይኑሉ ሎሚ ኣብዚያ ድራሽኡ ዝነብር ሰብ ኣብዚያ ድራሽኡ ዝነብር ሰብ ገበን ኮይኑ የኽስስ ኮይኑ ገዛ ከይዶም ኣብዚ ኩሉ ደንስሊ ታይቲ መዐቀንስ ካትበርከት ቸክ ገብሩ ብሓደ ድራሻ ብዙሕ ሰብ ተሎ ናይ ከይዶም ኳሓኳሓ ኣቢሎም መነመን እዮም ኣብ ዝነብሩ ኣብ ሓደ ገዛ ከይዶም ኳሓኳሓ ኣቢሎም ምስ ከዱ ክልተ ኣሕዋት ኣብኣ ዝቕመጡ ረኺቦሞ ምስ ረኸብዎም ኣብ መንታይ ኩምስኹም ብሎም ንሕና ኣብዚና ንነብር ከመይ ጌርኩም ተኻሪና ካይዳ ድራሻኹም ኣብዚ ደየለ ኣድራሻ ሂቦኩም ነይልና ትካራያ እሱ ብዓዲ ዘሎ ጥሮተኛ እዩ 7 ዓመት ተኻሪቦሞ ትገዛ ናይ 7 ዓመት ፀብፂቦም እስኻ ክንዲዚ ትኸፍል ምክንያቱ ናይ ገዛ ክራይ ንኸፍለልካ ነርና እስኻ ከዓ ገንዘብ ካብ ካልእ ተእትወሉ ነርካ ገዛ ክራይ ስለዚ ዘይግባኣካ ገንዘብ ኢኻ ወሲድካ ሓደ ካልኣይ እቲ ወፂኻ ዝፀናሕካሉ ግዜ ካብዚ ሕጊ ዝቕየር ንንየው ካብ 3 ወርሒ ዝነበረ ክኽፈለካ ይግባእኒ ጥሮታ ዝወፃኻ ከይሰራሕካ ኢኻ ዝበሃልካ ይመፅእ ሕጂ ዝኩሉ ሰኣን ምፍላጥ እዩ ማለት ሃርሞኒ ሚድያ መቸም ኣብ ዓዲ ኮይኑ ክሪአና ይክእልኒ ዝገደደ ካልእ ጣጣ ከይትምፃሉ ክሪኦ ይክእል ንኸውን ሃርሞኒ ሚድያ ኮይኑ ግን ኣብዚ ሕግታት ክቕየር ከሎ እቶም ኣብዚ ዘለዉ ስድራ ቤት ገለ ኣብዴት ኣይገብርዎም ኣይነግርዎም ጥሮተኛታት ዝምልከት እዚ ተቐይሩሎ ምስ ተባህለ ክትወፅእ ኣይትኽእልን ኢኻ ጌሽካ ኮፍ ክትብል ኣይትኽእልን ኢኻ ምስ ተባህለ ኣይ ከይደው ኮፍ ክብል ገንዘብ ወላ ይሃቡን ኢሉ ዝኸደ እዚ ሕጊ ናይ ዜግነት ቀይሮም ፅባሕ ንጎ ካብዚ ሃገር ወፂኡ ሕጂ መንበሪ ፍቓድ ሃልይዎ ካብ ዓመት ንላዕሊ ወፂኡ ከየፍቀደ ዝተረፈ ይስሕብዎ እዮም እቲ መንበሪ ፍቓድ ዜግነት እውን ፅባሕ ንጎ ከምኡ ገበሩ ካብዚ ሃገር ወፂኡ 2 ዓመት ንላዕሊ ዝወፀ ክሰሓብ ይበሉ በዚ ሕጊ ናይ ምቕያር ዝብልዎ ደሎ እሞ እዚ ሕጊ ስለ ዘይፈለጥካ ከይፈለጥካ ተተሰሓበካ ዜግነትካ ፅባሕ
ስለዚህ እንታይ ንምባልኹም ዘለኹ ነቶም ጥረተኛታት ዝምልከትካ ሓደ ካብ ዝንገብሮ ዘለና እዩ እንዳወፀ እንታይ ሕጊ ዝቕየር ዘሎ እንታይ ዝምልከት ንዖም እንዳበልና ነቕርቦ ኣለና ኢና ስለዚ ክገይሹ እንተኮይኖም ኣብ ዓመት ካብ 3 ወርሒ ንላዕሊ ክገይሹ ከም ዘይክእሉ እንድሕር ደኣ ይኽፈሎም ኣሎ ገንዘብ ዝግብኦምን ዘይግብኦምን ሓቲቶም ክኸዱ እንተዘየለ ገንዘብ ምለሱ ገንዘብ ምለስ ተባሂልካ ገንዘብ ጥራሕ ተቐፂዕካ ይቆምካ ዝስብቶ ንዕኡ ከዓ ከም ገበን ኮይኑ ክስ ምስረተክ ሽዑ ቤት ኣኽባር ሕጊ እዚ ጉዳይ እዚ ብሸለልትነት ዝኸይድ ዝነበረ ናብ ፍርዲ በፂሑ የፍርድ በፂሑ ኣድራሽኡ ካልእ ገዝኡ ካልእ ሰብሲ ገበን ይገይሩ ደሉ ነዚኣ ጥራሕ ረኺቦም ኣብ ክስ ብፂሖም እንድሕር ደኣ ከይሰሙካ ደው ኣቢሎምካ እንታይ ማለት እዩ ናብዚ ኩሉ ጉዳይ ሽግር ዘእትወካ ንምንታይ ከምኡ ይግበር ስለዚ እቲ ዝሪኦ ዘለኹ ካይዳ መሓሪ ቁርብ እንድሕር ደኣ ትርር ዝበለ መረዳእታ ተቐይሩ ክስርሓሉ ዘይጀሚሩ እዚ ንገብሮ ዘለና ሰብ ተኸታቲሉ ብስነ ስርዓት ነቶም ዝምልከቶም ከብፅሖ ተደኪሉ መዓልታዊ ዝቕየር ዘሎ ሕግታት ብሰንኪ በዝሒ ናይቲ ዝቕየር ዘሎ ሕግታት እንታይ ተቐይሩ እንታይ ኣይተቐየረን እውን ሰብ ክፈልጠሉ ዘይክእል ኩነታት ትኸይዳ ስለዚ ብፍላይ እቶም ጥረተኛታት ዓበይቲ ኣሕዋትና ንሳቶም ሰኣናፍልጦ እዮም ብዙሕ ግዜ ግዳይ ዝኾኑ ብፍላይ እቶም ሓደሽቲ ዝመፁ ቋንቋ ከይከኣሉ ከለዉ እዮም ጥሮታ ዝኣትዉ እቲ ቋንቋ ከይፈለጥዎ ከለዉ እዮም ከዓ እዚ ዓዲ ይኸብዶም ዓቕሎም ኣፅበሎም እሞ ኣብ ዓዲ ኮንካ ጥሮታ ተወፂኻ ኣብ ወቅቲ ከይትኽእል ኢኻ ተባሂሉ እዞም ዓድኻ እንታይ እዮም ድሎ ኣይሰርሐ ኣብዚ ዓዲ ግብሪ ይከፈለ ንኽበልዕ ንኽነብር ሂብናያስ እዚ ገንዘብ እዚ ኣብ ደገ ከይዱ በዚሕሉ ፅቡቕ እቶም ጥረተኛታት ወላቶም ዝሰርሑ ኣብዚ ዓዲ እቲ ገንዘብ ስለዘይኣኽሎም በዓል ካምቦድያ በዓል ገለ ሕስር ዝበለ ሃገራት ከይዶም ዝነብሩ ኣለዉ ወደናዊ ሰሪሖም ገለ ዝነበሩ ከማ ስለዚ ነቲ ዘይሰርሐ ግን መን እዩ ኢሎም ከዓ ባዕልኹም ሕሰብዎ እቲ ትሕት ትምህርቲ ዘለዎ ደንጉ ዝመፅእ ዕድመ ዝደፍአ ገለ ወፃእተኛ ይብዝሕ ይኸውን ንዕኡ ዝትንክፍ ሕግታት ከምዚ ክመፅእ ከሎ እዚ ከምዚ ጌርካ ከዓ ብቋንቁኡ ክትነግሮ ከለካ እቲ ሰብ ክርድኦን ኣይ እዚኣሲ ኣገደስቲ እየን እዚአን ክገባገብለይን ምባል ክመፅእ ኣሎ እንተዘየለ ተኣኪበን ሳዕቤነን ከበድቲ ክኾና እየን ፅባሕ ንጎ ሓሲኻና ገበን ጌርካ ብስርዓት ኣይነበርካን ዘይግነትካ ክሰሓቢ ተኢሎም ሕጊ ምስ ቀየሩ ናብ ካልእ ኮለል ክወጥቶ እዩ ምክንያቱ ኣብ ቅድሜና ዘሎ ሓጎፅጎፅ ምስ ሚግሬሽንን ምስ ኩሉ ካልእ መንግስታዊ ትካላት ዝምልከት ነገራት ኣዝዩ ከቢድ ዝኾነ ነገራት እዮም መፅእ እዋ ግን ሕጂ ካልድ እዚ ክትብሎ ዝፀናሕካ ንኣብነት ሓደ ሰብ ብስራሕ ይኹን ከይሰርሐ ኣብዚ ዓዲ ከምዚ ዝበልካዮ ክልተ ዓይነት ናይ ጥሮታ ኣገባብ እዩ ዘሎ ሓደ ኣብ ስራሕ ዓለም ከይፀናሕካ ግን ከዓ ናይ ጥሮታ ዕድመ ይበፅሕ እሞ ኣብኡ ከለካ ጥሮታ ተባሂልካ ብጥሮተኛ መልክዕ ግን ከዓ ዘይሰራሕካ ተባሂሉ መደብ ግበረካ ካልኣይ ከዓ እቶም መዋእሎም ሰሪሖም ብግቡእ ጥሮታ ወፂኦም ዝወሃቡ ኣለዉ ሕጂ ኣብ መንጎ እዚ ሕጊ ተቐይሩ ዘሎ እንኮላይ ነቶም ጥሮተኛታት ሰሪሖም ንጥሮታ ዝወፅሑ እውን ይምልከት እዚ ጉዳይ እዚ ኣብ ቁርብ ኣነፅር ምባላ ወኖ እቲ ሕጊ ዝወፀ ነቶም ሰሪሖም ዝወፁ ኣይምልከትን ነይሩ እቲ ዝወፅእ ሕጊ ነቶም ከይሰርሑ ግሩንድ ፔንሽን ዝወሰዱ እሱ እዩ ዕላምኡ ነቲ ደይሰርሐ ንምርካብ ነቲ ዝሰርሐ እሞ ነፃነቱ ምግታእ እንዲኸውን ንዕኡ እቲ ኣብዚ ሲ ወላ ብድኽነትካ ንበር ክትብሎ ይትኽእልን ኢኻ ዳሕራይ እቲ ነፃነት ምግዳብ ዕላምኡ እንታይ እዩ ነዚ ናይ ሃገር ሲስተም ኡትኒታ ይግበር ኣሎ ኢሎም ስለዝሓስቡ እሞ ከዓኒ ከይሰርሐ ዝመፀ እዚ ንኸይሰርሐ ዝመፀ ሰብ ጥሮታ ኮኒ ሓውሲ ወልፌር ጌርካ ራእዩ ከምቲ ናይ ሶሻል ጌርካ ራእዩ ክነብር ኣለዎ ክበላዕ ኣለዎ ክሰቲ ኣለዎ ስለዚ ዝወሃቦ ዘሎ እቲ መሰረታዊ ከም ገንዘብ ብዝሓን ከማን እኮ ከምቲ ናይ ብሶሻል ደረጃ ዝወሃባ ገዛ ኸራይ ገለ ወሲኽካየን ዝኸደ ከምኡ ገይሮም ሞ ክብርክዑ ግን ደይትነብረሉ ትኾንካ ዝዓዲ ብዙሕ ግዜ ዝሕተቱ ሕቶ ኣሎ ኣብዚ ስራሕ ሰባት ተመሪዖም መፁ እሞኒ ኣብ ኣፍሪካ ገለ ግን ትካላት ገለ ህልዎ ሕጂ እንታይ ይብሎ ኣብዚ መፅሲ ተመሊሰው እንዳኸድኩ እንዳመፃኹ ክሰርሕ ይኽእል ድዩ ሽዑሽ ወደ እንታይ እዮም ድብሉ መንበሪ ፍቓድ ሂብናካስ መምፅእን መኸድን ክትቅይሮ ደሊኻ ነቲ መንበሪ ፍቓድ ምስ ወዳእካ ጠቕሊልካ ክትመፅእ ምስ ደለኻ ሽዑ ሕተተና ኣመልክት ወይ ከዓ ኣፍቂድካ ዝውግኖ ነገር ኣለኒ ኢልካ ስጋዕ 2 ዓመት ክወሃበካ ክእል እዩ ከድካ ወጋጊንካ ትመፅእ ተደየለ ግን እንዳኸድኩ እንዳመፃኹ ማለት እንታይ ማለት ሓዳር ብብሉቱዝ
كم قوون هاي كلني وسخا مو غير كابزي اتيخا قبر كتكفل اسكات كتكفل ابت حبرتسب ترى كله وكايلنا انا من برفقاد نبكادل افت ابليكيشن كمان لو كله كونتاين نيرو انتاي مدب كابش ولا مس مصحا بحال ቋንቋ ተማሂረ ቀልጢፈ ስራሕ ዓለም ኣቴ ኣብቲ ሕብረተሰብ ምስ ደቀይ ምስ ሰበይተይ ኮይ ተመሊእ ነይሩ ምስ መፀ ሽዑ ወእሞ ስራሕ ገዲፍ ዳራኸመይ ገይረ እንዳበለ ብዘይ ቪዛ ንኤውሮጳ ክመፅእ ክኸይድ ጥራሕ ዓይነት ይገብር ንኸምኡ ዝሰሓብሎም ኣዝዮም ብዙሓት ስሒቦምሎምሲ ዳሕራይ ካልኣይ ከመልክቱ ከለው ኣብ ቤተሰብኩም ስድራኹም እኹል እቶት ስለ ዘይብሎም እኹል ገለ ተባሂሎም ዝተኸልከሉሎም መፅኦም ነይሮም ስኸይዶም ካልኣይ ተኸልከሉ ምክንያቱ ሓሪሰን ተናንስቶም ኣብ ፎሬልድራር ፔኒንግ ምስ ኣተዋ ትገንዘብ እኹል ኣይኮነን ይባል ናቶም ገንዘብ ከርኢ ደሊብንዮ ምንጭ ናይቲ ገንዘብ ስለ ዘይፍለጥ ኢሎም ዝኣበይዎም ሰባት ሕጂ እንታይ ማለት እየ ባዕልኻ ኣብ ኢድካ ሒዝካዮ ዝነበርካ ነገር ከሲርካ ተመሊስካ ኮለልዶ ትብል ኢኻ ሕጂ ኣብ ከምኡ ዓይነት ኩነታት ዝኽየድ ኣሎ እቲ ብደገ ዝነበረ ስራሕ ዝለመደ ሙጉያይ ዝለመደ ኣብዚ ምስ መፀ ምናልባት ከምቲ ብደገ ዝለመዶ ዓይነት ንግድን ስራሕን ሙጉያይን ከይህሉ ይኽእል እዩ ግን ክልተ ነገር ካብ ሓደ ግዜ ደሊኻ ኣይክየድን ስለዚ እቲ ትብሎ ዘለኻሲ ታናይ ጥሮታ ዝምልከት ነቶም ዝሰርሑ ነቶም ገለ ንዖም ክትንክፎምን ኣይደልን እኳ ዳ ብዝተኻእለ ነቶም ናትናዮም ዝብልዎም ነዊሕ ሰሪሖም ዝብልዎም ንዖም ዝሓሸ ኩነታት ንጥሮተኛታት ፈጢርና ንስደተኛታት ዘሎ ሪሶርስ ገዲብና ብከምዚ ነመዓራርዮ ዝብል ፖለቲካ እዮም ቶም የማናውያን ዘካይዱ እሱ ከዓ ይፅላእኒ ማለት ነቲ ዝሰርሐ ነቲ ሃገር ናብዚ ደረጃ በፂሕዎ ዘሎ ዘብፅሐ ፅቡቅ ጌርና ንሓዞ ምባል ፅቡቅ እዩ እቲ ሲስተም ኦትኒታ ምግባር ምስ በዝሐ ነቲ ሲስተም ምምዝማስ ምስ በዝሐ ንሳቶም ከዓ ንዕኡ ዝኸውን ግብረ መልሲ ክህቡ ባህርያዊ ሲና ዝንርኢ ዘለና ሕጂ ፅቡቅ ካልእ ክቡራት ተኸታተልቲ መደብና እቲ ዝርዝር ሰፊሕ እዩ እቲ ብመበል ሳልሳይ ደረጃ ሒዝናዮ ዘለና ኣብ ምእለይ ዓበይቲ ዘሎ ናይ ሕክምና ቦታ ወይ ከዓ ብልምዲ እንዳ ዓበይቲ ምእለይ እንዳ ዓበይቲ ተባሂሉ ዝፅዋዕ በዚ ናይዚ ሃገር ከዓ ኤልድረቦወንድ ዝበሃል ኣብኡ ዝሰርሑ ሰባት ብፍላይ ከዓ ወፃእተኛታት ግቡእ ናይ ቋንቋ ክእለት ክህልዎም ከም ዘለዎም ካልኦት ምስ ኣብዚ ከምዚ ዓይነት ስራሕቲ ናይ ሰርቪስ ስራሕቲ ብፍላይ ከዓ ኣብ ዓበይቲ ክንክን ዝሰርሑ ሰባት እንታይ ዓይነት ናይ ቋንቋ ደረጃን ክእለትን ክህልዎም ከም ዘለዎም ዝድንገገ ሕጊ ኣብ ቅድሚ ምቁፃሩ ሓደ ሰብ እንታይ ከም ዘለዎ ጥራይ ዘይኮነ ገና ዋላቶም ተቆፂሮም ዝሰርሑ ዘለዉ እውን ኩነታቶም ንክርአይ ዝቕስብ ሓድሽ ሕጊ ወፂኡ ኣሎ ንሱ ከዓ ካብዚ ቅድሚ 3 መዓልቲ ቢሉ ኣብ ተግባራውነት ውዒሉ ኣሎ ሓውና ካልድ እውን ኣብ መደባቱ እኳ ተንኪፍዎ እንተነበረ ቅድሚ ሕጂ እውን ኣብዚ እውን ተንኪፍና እንተነበርና እንታይ ማለት እዩ እዚ ሕጊ እዚ ብኸመይ ክትግበር ዝድለይ ዘሎ ወላ ገዳሲ ሕቶ እዩ መሓሪ ሓደ ዘገርም ነገር ዝተዓዘብክዎ እንታይ እዩ ብዚ ሲስተም ናይዚ ናይ ሙያ ትምህርቲ ገለገለ ሰባት እቲ ናይ ተሓጋገዝቲ ኣለይቲ ሕሙማት ክንብሎ ወንደርሸተርስ ክንብሎ ማለት እዩ እዚኣቶም ከምኡ ወዲኦም ከለዉ ምልከት ቋንቋ ሽወደኖም ግን ኣዝዩ ድሩት ዝኾኑ ሰባት ኣዝዮም ብዙሓት ሕጂ እቲ ትምህርቲ ድዩ ቋንቋኦም ተተርጊሙ ዝመሃርዎ ነይሮም እዚ ኩሉ ናይ ተርሚኖሎጂስ እዚ ኩሉ ገለ ሓሊፎሞ ከብቅዑ ኣብቲ ኮሚኒኬሽን ፓርት ከምቲ ዝድለ ቋንቋ ከይመለኹ ፀኒሖም ስራሕ ምውዳእ ትምህርቲ ጥራሕ በይኑ እኹል ኣይኮነ ምክንያቱ አንቴክኒንግ ኣሎ ክትፅሕፍ ኣለካ ዶክመንት ክትገብር ኣለካ ክትርድኦ ኣለካ ነቲ ነገራት እቲ ዝኸይድ ዘሎ ከባቢኻ ዘሎ ነገራት ክትገልጾ ክትክእል ኣለካ እንታይ ጋጢሙ እንታይ ሓንኪልዎ ወዲቑካ ሓደ ሕሙም እዚታት ምሕንኳል እንታይ ማለት እዩ ጠቕላላ እንድሕር ዳኣፍቲ ናይ እንዳ ዓበይቲ ትምህርቲ ዘይት መፅያትካሲ ሕጂ ካበይኻ ከተምፃእ ምሕንኳል ስለዚ ከምዚ ዓይነት ናይቲ ማዕረ ማዕረ ክኸይድ ዝግብኦ ፍልጠት ናይቲ ቋንቋ ምልከት ስለዘይፀንሐ ኣብቲ እንዳ ዓበይቲ ብዙሕ ሽግራት የጋጥም ምክንያቱ ቶም ዓበይቲ መስተዕቤቶም ቋንቋ ከማን ኣሸጋሪ ተሪኻ ብፍላይ ኣብ ደመንስ ገለ ናብ እንዳኸደ ክኸይድ ኮለት ሰብ ናብ ቋንቋ ድዩ ዝምለስ ናብቲ ናይ ቀደም ዝዓበየ ይድምለስ ወላ ዝነበረ እዩ ዝጠፍኦ ኣብ ከምኡ ዓይነት ኩነታት ወላቲ ዘሎ ናይ ቋንቋ ከምድላይካ ምዝራብ ዓቕሚ ከማን ድሩትነት እሞ ኣስኻ እቲ መሰረታዊ ቋንቋ ብቕዓት እውን ከይፀንሐካ ተፀኒሑ ንዓኻ ቻሌንጅ እዩ ነቶም ሰባት ከዓ ቻሌንጅ እዩ
ስለዚ ንምንታይ ናብ ከምኡ ይበፅሕ ቀፃሊ ዝብልዎ ዝነበሩ ነገራት እንታይ እዩ ኳሊቲ ናይቲ ትምህርቲ ክዕረ ኣለዎ ሓደ ካልኣይ ኣብ ስራሕ ዓለም ዝኣተው ኸ ወዲኦም ድዮም ኣትዮም ፋስት ኮይኖም ድዮም ካብቲ ስራሕ ወፂኡ ኩሉ ድዮም ኣገዲድኩም ኣምህርዎ ንኽትመሃር እንዳተኸፈለካ ወፂኻ ትመሃር ይኸፍለካ ግድን እቶም ሓለፍቲ ክሰድልዎም ናይ ቋንቋ ደረጃ ክብል ኣለዎ ኮምፒተንሲ ኡትቬክሊንግ ማለት ናይ ብቕዓት ክብ ምባል ነገር ንዑ ዝሕግ መፅሒ ሓለፍትስ ሪኦም ናይ ቋንቋ ከመሓይሽ ኣገዲዶም እውን ሰብ ከውፅዎ ኣለዎ እምብተኢሉ ግን ዕድል ይወሃቦም በቕዖም ኣይኮንካ ነዚ ስራሕ ክበሃሉ ማለት ስለዚ ኣነ ንኩሎም ተኸታተልትና ዝመኽሮም እሱ እዩ ነቲ ፈተና ነቲ ቋንቋ ነቲ ትምህርቲ ብኸመይ ሓሊፎሞ ብዘየገድስ ኣብቲ ዝሰርሕዎ ዘለዉ ስራሕ ናይ ቋንቋ ዓቕሞም ድሩት ከሎ ሰብ እንዳተዛረቦም ከሎ ብምስሓቅ ጥራሕ ክሓልፍዎ ድፍትኑ ሰብ እንዳተዛረቦም ከሎ ኣብ እዎ ዝበሃሎ እዎ ኸይበሉ ድኸዱ ገለ እንተኮይኖም ኦፍኮርስ እቲ ሰብ ኢሪቴት ክኸውን እዩ ኣብ ቀፃሊ ከዓ ክዛረብ እዩ መሳርሕትኻ እንድሕር ዳ ከምኡ ፊሊንግ ኣርኦምኻ እቶም ዓበይቲ ከደኣ ከመይ ይኾኑ ኣለዉ ማለት ድበሉኻ ብግቡእ ከተገልግሎም ኣይትኽእልና ስለዚ ውሽጡ ባዕሉ ፈቲሹ ሰብ ስጋዕ መንግስቲ ዝብለካ ገለ ከይበልካ እሰርሕ እንደ ዘለኹ ደኺመ እንደ ከይበልካ ንነፍስኻ ንምዕባይ ከመይ ጌርካ ትደክም ንኻልእ ሰብ እኳ ክትኣሊልካ እንዳደኸምካ ስለዚ ብከምኡ ደረጃ ከይመፅእ ከሎ ክኸይድ ምክንያቱ እዚ ኣብ ዝኾነ ስራሕ ኣቲኻ ትቐፃሊ ንብሎ እዩ መሓር ግድን ትምህርቲ ቤት ኬድካ ገለ ይኮነ ፊዮርስ ኣብ ኣስመራ ዓፀዋይ ክፋታይ ኮይኑስ ብዓፀዋይ ክፋታይ ሞይቱ ፎቶሪኖ ከይበፅሐ ኣውቲስታ ከይበፅሐ ገለ እስኻ ከዓ ኣብ ዘእተውኻ ቦታሲ ወላ ሓንቲ ዕቤት ከየርኣኻ ዘሰይም ነገር እንዳገበርካ ክትከይድ ክትመፅእ ምዝ ዳሞ ሮቦት ተቐይርካ እኮ ሩቲኔራት ዝኾነ ነገር ዝሰርሕ ተኾንካ ኬድካ ትገብራሳ ትምለስ ኬድካ ትገብራሳ ትምለስ ተመሊስካ ደኺመልካ ትድቅስ ዕቤት ተደየለ ከመይ ጌርካ ኢኻ ዳሞ ናይ ምንባርካ ትርጉም ክትፈልጡ ናይ ምንባር ትርጉም እኮ ክትቅየር ክትክእል ኣለካ ዝሓሽካ እኮ ክትከውን ኣለካ ናብኣ ንምብፃሕ ጥራሕታ ዕላማ ነይራ ኣብ ምስኣተኻ ሽዑ ከኣለይ ተቃለሱ ኢልካ ብኡ ክትከይድ ከምኡ ክኸውን ኣይግብኦን ስለዚ እዚ ዘውፅዎ ዘለዉ ሕግታት ነቲ ወላቲ ናይ ኢሚግሬሽን ናይ ዜግነት ሕጊ እንደርአዮም መን ናይ ዓዲ ፕራይም ሚኒስተር ከይፈለጥካ ወሓደ ግዜ ኮላ ነብስና ክንፍትሽ ከለና ኮይና ንሓፍካ ሃገራዊ መዝሙር ከይፈለጥካ ዜግነት ኣይውሰድን ነይሩ ተዝኸውን መሓሪ ስጋዕ ሕጂ በቓልና መወፃዕናዮ መዞም ኳ ተፃወቶት ኩዕሶ ደው ኢልና ኣብ ልብና ሒዝና ምደረፍና ወላ ኣይንፃወት ምዘመርና ክንደይ ሰብ ክዝምር ሕጂ ነዚ ኣብዛ መዝሙር ዝኽእል ኣብዚ ተወሊዱ ዓብይ ቤት ትምህርቲ ኣትዩ ዝኽኣለ ተለይ ኮይኑስ ካብዛ ዓብይ ዝመፀ ሰብ ክንደይ ተገዲሱ ንዓ ዘንብባ ሕጂ ግን ከምብቦያን ፈተና ክትመፅእ ስለትኽእል ክንደይ ዞባታት ኣለዉ ኣብዚ ክንደይ ፓርላማ ሳምሄለኩን እስካብ ኬድካ ስለ ዝተምሃርካዮ ተደይፈሊጥካዮ እዚ ዝወሃብ ነበረ 100 ሰዓታት ናይ ሳምሄለ እኽልቲ ዶ ትኸውን እሳብሉ ንሳ ዳ ዱካን ኣብፂሓ እኳ ደይትመልስ ናይ 10 ሰዓታት ናይ 100 ሰዓታት ስለዚ እዚ ሕግታት ዝመፅእ ዘሎ ንዓኻ እውን ከም ሰብ እንዳተመሓየሽካ ዝኽይድ ስለ ዝኾነ እንተደይ ጌርካ ያኸ ኣብቲ ስራሕ ብቑዕ ኣይኮንካ ኢሎም ንኸውፅኻ እውን ሕጊ ዕድለዎም ኣሎ ምክንያቱ ቋንቋ ብቕዓቱ እኹል ኣይኮነ እንተተባሂሉ ናይቲ ትካል ውሕስነት መድሃኒት ትህበሉ ቦታ ናይ ጥዕና ዝምልከት እሞ ብጌጋ መረዳእታ ጌጋ መድሃኒት ኣውሒጥካ ሰብ እንተሃሰኻ ወይ ዘይተባሃልካያ ነገር ጌርካ ናብ ካልእ ሃስያ ተበፅሕካ ስለዚ እቲ ብኡ ዘሎ ዓይነት ኳሊቲ ከመይ ሓላፍ ዘላፍ ምዃኑ ስለ ዝርእይዎ ዘለዉ ካብዚ ዝተበገሰ ናይ ቋንቋ ክራፍ ክህሉ ኣለዎ ዝብልዎ ኣሎ ክትቁፀር ከለካ ክኸበድ እዩ ተቆፂሩ ኣትዩ ዘሎ ሰብ ከዓ ክመሓየሽ ክግደድ እዩ ዓይነት ስለዚ እዚ ከም ኣወንታ ይኽረኣይ ዘለዎ እምበር ከም ኣሉታ ክረኣይ ይግባእ እዋ ክቡራት ተኸታተልቲ መደብ መገዲ እግርና ዝኻልድ ክትንክፎ ዝፀንሐ ኣዝዩ ኣገዳሲ ምኽርን ሓበሬታን ንምውሳኽ ዝኣክል ብፍላይ ከዓ ነቶም ቋንቋ ትግርኛ ተዛረብቲ ዝኾንኩም ኣብ ከምዚ ዝዓይነቱ ስራሕ ናይ ኣለይቲ ኣብ ክንክን እንዳ ዓበይቲ እትሰርሑ ናይ ቋንቋ ተርሚኖሎጂ ወይ ከዓ ናይ ቋንቋ ሕክምና ብቋንቋ ትግርኛን ሾደንን ተተርጉሙ ዝተሰርሐ ብሓውና ብርሃነ ተስፋ ዝጊ ቅድሚ ሕጂ ተደሪሱ ኣብ ዕዳጋ ዘሎ መፅሓፍ ኣዚዝኩም ምንባብ ይከኣል እዩ ነቲ ኣብ ሕክምና ዓለም ዘጋጥመኩም ናይ ቋንቋ ሕፅረት ወይ ከዓ ኣባህላታትን ክሕግዘኩም ዝኽእል መፅሓፍ ከም ዝኾነ በዚ ኣጋጣሚ እዚ ንሕብር ብቋንቋ ትግርኛን ብቋንቋ ሾደንን ስለ ዝተፃሕፈ ቅልጡፍ ዝኾነ ሓገዝ ክሕግዘኩም ዝኽእል መፅሓፍ እዩ እቲ ካልኣይ ነገር ብዛዕባ መድሃኒታት ኣብዚ ዓዲ ዘሎ መድሃኒታት እውን
እንታይ ዓይነት መድሃኒት ንምንታይ ይወሃብ ስለምንታይ ከናይ ዓይነት መድሃኒት እንታይ የገልግል ዝብል ፋሳብ ዝብል ኣትኹም ኣብ ጉግል ርኢኹም ኣብኡ እውን ብዛዕባ ናይ መንነት ናይ መድሃኒታትን መብርህታት ናይ መድሃኒት እዚ ኣብ ስራሕኩም ጥራይ ዘይኮነ ንመነባብሮኻ ዝሕግዝ ንደቅኻ ትህቦም መድሃኒት ንዓኻ ትወስዶ መድሃኒት ይኹን ዝያዳ ኣፍልጦ ዘሎ ብዛዕባ መድሃኒት ጥራይ ዝገልጽ ገጽ ከም ዘለዎ ምባል ኣገዳሲ እዩ ብፍላይ ከዓ እዚ ብሓላፍነት ዘለዎ ትካል ናይ መድሃኒት ኣብ ሾደን ዝካየድ ስለ ዝኾነ ንዕኡ ምውካስ እውን ነቲ ዘለኩም ዓቕምታት ከማዕብል ይኽእል እዩ ነቲ ኣብ ስራሕኩም ዘጋጥመኩም ብድሆታት ከዓ ክሕግዘኩም ስለ ዝኽእል ነዚአን ክልቲአን ሓበሬታት እዚኣተን መገዲ እግርኩም ኣብቲ ልዕሊ ካልድ ዝበሎ ሓበሬታ ክጠቕመኩም ይኽእል እዩ ኣብተን ተሪፈናና ዘለዋ ነጥብታት ብዘለና ግዜ ክንከደን ምእንታን ካልድ ኣብዞም ወፂኦም ዘለዉ ሕግታት ሓደ ካብቲ ወፂ ዘለዉ ሕግታት ብዛዕባ ምቕፃዕ ኣብ ገበን ዝተሳተፉ ትሕቲ ዕድመ ቆልዑ እንታይ ከም ዝመስል ተገለፀ ሓድሽ ሕጊ ኣሎ እዛ ጉዳይ እዚኣ እንታይ እያ ንመን እያ ክትምልከት እንታይ ክግበር ኣለዎ ኢልካ ኦኬ መሓሪ ቅድሚ ናብዛ ትብላ ዘለካ ምእታውና ነዚ ክትብሎ ፀናሕካ ስኻ ዘራጉድ ሓደ ሓበሬታ ክህቦም እሞ ብወኣትዮም ክርእይዎ እዚ ዝበልካ ኣገዳሲ እዩ እቲ ቅፅል ሕቶ ትመፀና ሕጂ እንታይ እያ እታ መፅሓፍ ዳኣበየላ ነጊርኩምና እምበር ብየኒና ክንረኽባውን ዝበሃል ስለዘየለ እሱ ሕጂ ብዙሕ ቴሌፎን ጭር ከተብለና ኣይትቐኒ ንሓወ ብርሃነ ዘስባት ተወኪስካ ብኸመይ መንገዲ እያ ትመፅእ ናምፃያ እሞ ኣብ ዝቕፅል ኣብ ሊንክ ከነምፅኦ ንብርሃነ ክንዕድሞ ኢና ንዕውን ምዝርራብ ፅቡቅ እዩ ግን እታ ብኸመይ ክእዝዝዋ ክእሉ ካበይ ክረኽብዋ ክእሉ ሽማ እንታይ እዩ ገለ ሓው ብርሃነ እውን ተተኸታቲልካ ናብዚ መደብ ብገለ ዕድል እሱ እውን እንተሰዲድካልና እቲ ሓበሬታ ክረኽብሉ ዝኽእሉ ነገር ክንሕብሮም ምክንያቱ ከምዚ ኢልኩም ገሊፅኩም እሞ ኣበይ ዳ ኣላ ብኸመይ ክንረኽባ ክብሉና እዮም ኩሎም ሕጂ መዚ ዝበሃል ዘሎ ካልእ ማዕረ ማዕረታ መሓረ ዝበልካያ እንታይ ከርእዮም ደልየ ኣብዚ እንተኣቲና ሕጂ ንኣብነት ከምዚ ኩሉ ሻዕ ዝኾነ ነገር ክነግሮም ከለና ኣብዚ ኣቲኹም ከምዚ ጌርኩም ክትረኽብዎ ትኽእሉ ኢኹም ኢለ እንደ ከርኢ ድፍትን ኣብዚ እንተኣቲና ሕጂ ብትግርኛ ዝኣክል ተዳልዩ ለካ ሰብ ብዛዕባ ወላድ ዘለዎካ ምዃንን ኦኬ ንቆልዑን መንእስያትን ብዛዕባ ተሃድሶ ኢሎም ሃቢሊተሪንግ ተሃድሶ እዮም ኢሎም ተርጊሞም ወይ ዳ እቲ ትግርኛ ከዓ መሊሱ ካልእ ተርጓማይ ብትግርኛ ከየድልዮ እምበር ሕጂ እንታይ ርኢቶ ከም ዘለካ ክንሰምዕ ንደሊ ኢና ዝብል ደገፍ ማሕበረሰብ ረኣይዎ እዚኦም ሲ ንምንታይ እዚ ኩሉ ኣሽሓት ወፂኡ ተተርጊሙ ኢልኩም ትሓስቡ እዚ ብትግርኛ ኣነ ኣብዚ ብፍላይ ኣብ ሽወደን ኣዝዩ ዝገርም ኣዝዩ ብዙሕ ሓበሬታ እዩ ተተርጊሙ ዘሎ ብትግርኛ ሕጂ ብዛዕባ ፋንክሽን ሴትኒንግ ሲ ኣብቲ ስራሕካ ኩሉ ሻዕ ክውሉ እዩ እዚ ክዛረብሉ እዮም ስንክልናን ዘለዎም ዓበይቲ ታይቲ ክትመሃር ኢኻ ነዚ ሕጂ መሰንበብካዮ ኣብ ነፍሲ ወከፍ ኣቲኻ ብሽወደን ተንብቦ ቅድም መሊስካ ብቋንቋኻ ተንብቦ በቲ ትኽእሎ ቋንቋታት እንዳንበብካ ክትሪኦ ትኽእል ኢኻ ገለገሊስ ፊልም ከማን ኣለዎ ትሪእዎ ኣለኹም ናይ ዓረብ ገለ ስለዚ እቲ ብቋንቋኻ ከምዚ ዓይነት ደረጃ እንዳወፀ ከሎ ንዕኡ ዘይምክትታል እቲ ቀፃሊ ንብሎ ስንፍልና እዩ እዚ ሕጂ እታ ሊንክ ኣብ ታሕቲ ክንገብረልኩም ኢና ኣቲኹም ዳሕራይ ከተንብብዎ ምእንቲ እቲ ዕላማ ናይዚ ከነሪአኩም ዝፀናሕና ነገር ብድሕሪና ከይድኩም ኣቲኹም ንኸተንብብዎ ምእንቲ እዩ እምበር ንሕና ዳ እሞ ኣበይ ኣለዎ ከመይ ኣሎ ኢልና ስርኢና ኣምፂና ናባኹም እንዲና ከነብሎ ንብል ዘለና ስለዚ እንተተኻኢሉ ኩሉ ሻዕ እቲ ሓበሬታ ብኸምኡ እንዳኸድኩም ክትጥቀምሉ ተስፋ ንገብር ናብታ ሕድኻ ክመልስ መሓሪ ኣብዛ ዓዲ ከም ዝረኣናዮ ዝሓለፈ እዋናት ገበን ኣዝዩ በዚሑ ነይሩ እቶም ገበነኛታት ኣዝዮም ነቲ ሲስተም መዝሚዞሞ ገበን እንድሕር ዳ ኣብ 15 ዓመት ዝእስር ተኮይኑ ናብ ደቂ 13 ይኸዱ ናብ ትሕቲ 18 ኢሎም ከይዶም ናብ 15 መፅኦም ካብኡ ናብ 13 ሎሚ ደቅኻ ደቂ 13 ናብዚ ክሪሚናሊቲ ከይኣትዉ ትሕልወሉን ትጓየየሉን ኩነታት እንዳመፀ ከይዳ ኣሎ ስለዚ ነቲ ሕጊ እንዳትርርዎ ከይዶም ሕጂ ካብ 15 እስካብ 17 ዘሎ ሰብ ገበን ተገይሩ ሙሉእ ብሙሉእ ገበን ኮይኑ
ክኽሰስን ክእሰርን ክኽእል ዝብል እቲ ሕጊ ኣፅዲቖሞ ዘለዉ እዩ ሕጂ እንታይ እሱ ሕጂ እቲ ዝነበረ ከምዚ ኣገዲዶም ዘእትውዎም ቦርድ ዝበሃል ነገር ተሪፉ መቕፃዕቲ ክመፅእ ከም ዝኽእል እዚ ሕጂ ነቲ ዝኸይድ ዝነበረ ገበናት ንምቕናስ ተባሂሉ ዝግበር ዘሎ ተባሂሉ ዝረበሉ ዘሎ እዩ ስለዚ እቲ ሕግታት ብከምዚ ደረጃ እንዳተረረ ዝኸይድ ዘሎ ሓደ እንታይ እዩ ኣገዳሲ ነጥቢ ምስኡ ክነግሮ ዝደሊ መሓሪ ኣብ ዝሓለፈ መደብ ዝነበርክዎም ሽወደን ምስ ኤስትላንድ እንታይ ስምምዕ ገይሮም ሕጂ ከምዚ እሱራቶምሲ ኣብ ኤስትላንድ ወሲዶም ክእስሩ ቤት ማእሰርትታት በዚሕ ብዝዓድሲ ቤት ማእሰርቲ ሕፅረት ኣጋጢሙስ ሓድሽ ንዕኡ ሰርሑ ኣለዉ እንድዮም ሄክተትን ኣንስታልትን እሱ እንዳገበሩ ከለዉ ግን እሱራት ካብዚ ዓዲ ኤስትላንድ ወሲዶም ክኣስሩ ኦኬ እስሪ ቤት ካረዩ ማለት እቲ ናይ ኤስትላንድ ናይ እሱራት ምምሕዳር ከዓ ነቶም እስራት ኣብኡ ፀንሕ ማእሰርቶም ወዲኦም ከዓ ናብዚ ይምለሱ ማለት ስለዚ ማዕረ ክንዱ ዘኸይድ ዘሎ እንታይ እዩ ነቲ ሃገር ስርዓትን ኦርደርን ክትሕዝ ምስ ተባህለ ዝኸይድ ዘሎ መንገዲ ዝውሰድ ዘሎ መንገዲ ፈጢርዎ ዘሎ ነገራት ምዃኑ ሰብ ክርድኦ ክኽእል ኣሎ ስለዚ ትርር እንዳበለ ይኸይድ ኣሎ ወላቶም ትሕቲ ዕድመ ክቁፅዑ ኣለዎም ገበን ተገይሮም ዝበሃል ነገር ዝመፅእ ዘሎ እንታይ ምዃኑ ጠንቁ ሰብ ክርድኦ ኣለዎ ማለት እዩ ምናልባት ኣብቲ ዝበልካዮ ኩሎም ናይዞም ሓበሬታታት እዚኣቶም ኣብዚ ዝመፅእ ዘሎ መደባትና መፅሓፍቲ ይኹኑ ሊንክ ይኹኑ ብዛዕባ ኣበይ ከድካ ክትርከብ ከም ዝከኣል እውን ዝያዳ መብርሂ ዝመፅእ ዘሎ መደባትና ክንህብ ኢና ሓደ ካብቲ ኣብ ወፂኡ ዘሎ ካልድ ከምዚ ዝረኣናዮ ካብተን መሪፅናየን ዘለና ንሎማዓንቲ ምድንጋር ኣብ ጉዳይ ቀረፅ ዝብል ወይ ከዓ እቲ ሞምስ በድረገሪ ዝበሃል እዩ ኣብኡ እውን ሓድሽ ሕጊ ፀዲቑ ኣሎ ኣብዛ ሃገር እዚ ከምዚ ትፈልጥዎ ካብ እትዋትካ ዝኽፈል ግድነታዊ ግብሪ መንግስቲ ወይ ከዓ ግብሪ ኣታዊ ዝበሃል ኣሎ ንዕኡ ዝምልከት ሓደ በዓል መዚ ኣታዊ ግብሪ ከዓ ነዚ ጉዳይ እዚ የመሓደርን ይቆፃፀርን ከምኡ እውን ቀረፅ ኣብ ዝተፈላለዩ ጉዳያት ዝወሃብ ቀረፅ እዩ ንትካላትን ንውልቀ ሰባትን ዝተደንገገ ናይ ቀረፅ ኣከፋፍላ ጉዳይ ኣሎ ኣብዚ ጉዳይ እዚ ምድንጋር ዝምግባር ወይ ከዓ ብፍላጥ ይኹን ብዘይፍላጥ ዝግበር ጌጋታት ብዝምልከት ሓድሽ ሕጊ ወፂኡ ኣሎ ቅድሚ ሕጂ እውን ሕጊ ፀኒሑ እዩ ነቲ ሕጊ ዘፅንዕ ግን ሓድሽ ሕግታት ወፂኡ ኣሎ እሞ ካልድ ኣብዚ ጉዳይ እዚ ዘለካ ሓበሬታ ኣብዚ ጉዳይ እዚ ምናልባት ንተኸታተልትና ብዙሕ ኣገዳሲ ኮይኑ ኣይስማዓንን ንሰብ ትካልን ኣብ ትካል ዘለዉ ንኣዝዮም ውሕዳት ክፋል ናይ ሕብረተሰብና ኣዝዩ ኣገዳሲ ምክንያቱ እዚ ናይ ሞምስ ነገራት ብደረጃ ውልቀ ሰብ ደረጃ ብዙሕ ፅልዋ የብሉን ብደረጃ ማለት ክትገዝእ ከለካ ብድኳንሲ ከምዚ ከፈልካ እውን ሞምስ ከይፈለጥካ ኢካ ትኸፍሎ እቶም ሰብ ትካል ግን ንዕኡ ዝገብርዎ ነገራት ንሰብ ትካል ዝምልከት እዩ ኣብኡ ግን ኣገዳሲ ነገር ምናልባት ግዜ እውን ተኣክል ስለ ዘላ ሓደ 6 ደቂቃ ኣለና ኣገዳሲ ነቶም ተኸታተልትና ትምልከት ኣብቲ መደብና እውን ናብ ዜና መፅሄት ዝጠቐስኩዋ ብዛዕባ ናይ ካብ ኤውሮጳ ወፃኢ ዝግበር ዕድጊ ካብ ኤውሮጳ ወፃኢ ቻይና ብፍላይ እዞም በዓል ቴሙ ዲኻ ትብሎም እንታይ ማልያ ዘይብሉ ፈቅዶ ገዛውቲ መሊኦሞ ዘለዉ ንብረት ሕጂ ንሓንቲ ነገር ትእዝዛ ካብኡ 3 ዩሮ ሞምስ ተገይሩላ ኣሎ ቫት ወሲኹምላ ቫልዩ ኣዲድ ታክስ ወይ ከዓ ሞምስ ወሲኹምላ ኣለዉ እዚ እንታይ ማለት እዩ 5 ኣይተምስ ተኣዚዝካ 3 ዩሮ ተወሲኽዎን 15 ዩሮ ብላዕሊ ናይ ቀረፅ ትኸፍለለ ናይ ሞምስ ማለት ናይ ጉምሩክ ሕጂ ኣብዚ ክትገዝኦ ሓይሽ ማለት እዩ ነገራት እዚ ዝበሃል ዘሎ 3 ዩሮ ተወሲኽዎሲ ስጋዕ 1500 ዝዋግኡ ማለት ካብኡ ንላዕሊ ኖርማል ክፈሎ ነይሩ ቅድሚ ሕጂ ግን ስጋዕ 1500 ዝዋግኡ ክገዝእ ከሎ ሰብ ተወሳኺ ቀረፅ ስለ ዘይነበሮ የዋፅኦ ነይሩ እዩ ሰብ ሕጂ ግን ንነፍሲ ወከፍካ ዝኣዘዝካየን ነገራት 3 ዩሮ ተተወሲኽዎን ደው ኢልካ ምሕሳብ ከድሊ ምክንያቱ የዋፅእ ዲ ዳኣ ከምዚ ገይረ ገዚእ ኣብዚ ዘሎ ድኳናት ክንድኡ እንዲዋግኡ ማለት ዋጋስ ጀት ዕላማ እንታይ እዩ እቲ ብደገ ዘሎ ምናልባት ተን ትካላት ከምዚ ተኸሲረን ብዙሕ ዕዳጋ ክዕፅወን ስለ ዝኽእል የማቐልኦ ኮነ ኣብዚ ከፍታ ኮነ ኣሳተን ባዕለን ኣብዚ ከፊተን እቲ ቁሑት ኣብዚ ኣትዩ ካብዚ ካብ ኤውሮጳ ትእዝዝ ዘሎ ኣማዞን ንኣብነት ካብዚ ካብ ሽወደን ተኣዚዝካስ ካብ ሽወደን እዩ ዝመፀካ ኣማዞን ሕጂ ከምኡ ዓይነት ነገራት ክገብራ ይኽእላ ይኮና እምበር ካብ ኤውሮጳ ወፃኢ ኣዚዝካዮ ዝመፅእ ፕሮዳክት
3 يورو توسيخو مالت كم تقدم مسيل وسب كعزيزو كندز خفللو تباهيلو اي كفلني تيلقا تنبرتي اتوانين لحرق عمل يسمى مملس خفل كاخي مت امه وزقدد نجرات كيمت اقدمنا خمس نجير كيسب اذا حبريتا ز خيبصح تريفو اي كندز انديم وسخ يلومن يلو اندحردا تمليسو خزاربك مت تحي مالتي مو خميدا امخ نجر منغستي اوتي اي توانقا شغيرو خيكون يلكا ترجمكا بزن نجرالنا كابزن العلم مسكده جزا مصيوم زي نغورنا زوم عدنبر توالاشم تراي اقول مالتي ማለት ስለዚህ እቲ ዝቕየር ዘሎ ነገራት እንድሕር ዳ ብከምዚ ደረጃ ተደርዚሩ ንገራሎ ናብ ጌጋ ከይበፅሕ ከሎ ሰብ ተቆጠብ ኣለዎ እዚ ካብ ኤውሮጳ ወፃኢ ዝግበር ዕድጊ ክንደይ ዋት ከስዕብ ከም ዝኽእል ክንርድኦ ኣለና እንዳበልኩ ናባኻ ክመልሰያ መሓሪ ዳ ግዜ ስርዓት ተኣክል ስለዘለ ኣብ መወዳእታ ክንከዳ ኢለ ሓሲበ ግን ዘለና ግዜ ብጣዕሚ ሓፂር ስለ ዝኾነ ኣብ መወዳእታ ዝመፅእ ዘሎ ካብ ንትንክፎም ጉዳያት ክኾና እየን ንድጎማ መነባበሮ ብዝምልከት ወይ ከዓ ፎሸይኒን ስተድ ዝበሃል ነጥብታትን ካልኦትን ጉዳያትን ኣለዉ ኣብ ዝመፅእ ዘሎ ሰሙን ምስ ካልኦታት ተሓሒዝና ክንመፆም ኢና ኣብ መወዳእታ ካልድ ክትብሎ ትደሊ ናይ መወዳእታ ቃል ተሎ ቅድሚ ምዕፃው መደብና ናባኻ ዕድል ክበካ كبد زبالة جدي أبكر بينا متس لزلو تحققات نداتر رخيت لزلو شللتنت كا زعبينا مسانا حزنا زمت عنان أبوزح نجارات كا تشللتنت أي فليت يكون إنجلز بحال زنبرة نجار كبيد واقع حزمت لزلو شللتنت يوهنت قال خبيد واقع زخفلو اللي تاتي زمت لزلو لذي قد محجي كبت جبن زي مسلو زنبورو عبد أبزياد راشخا مقومات قال جبن كوينوم نابنت اسبيزا عزيزكا واغا زياده زوسخ تخوينو كلن زن نገልጽን ዝነበርና ነገራት ማለት ነፍስ ወከፍ ዝትንክፋን ተخوينن ካብ ዝነበረና ንላዕሊ ጥንቁቃት ምዃን ሃርሞኒ ሚድያ መክትታል እንታይ ንብል ኣለና ንመን ኢልና ነምጾለና ተረባሕቲ ምዃን ንዑውን ከም ናትካ ገሪኢኻ ንኻልእ እውን ደይበጽሑ ነገር ከብጽሑ እግረ መንገደይ እንዳተላበኹ ንሎሚ ኣብዚ ኣደው ከብል ኣነ መሓሪ ክቡራት ተኸታተልቲ መደብና ዋና ንህቦ ዘለና ሓበሬታታት ዝወሃቡ ዘለዉ ሰሚዕኻ ካብ ጌጋታት ምስራሕ ንምቁጣብ ወይ ከዓ ካብ ጌጋታት ንምስራሕ ወይ ከዓ ገበናት ንምግባር ድዩ ምድንጋር ንምግባር ድዩ በዚ መፁና በዚ ኸዱና በዚ ክመፅኹም እዮም በዚ ክመፅኹም ኢልካ ንምጥንቃቕ ዘይኮነ ዝያዳ እሩማትን ጥንቁቓትን ሕጊኽበርትን ኮይና ንነብስናን ነቲ ሃገር ንነብሮ ዘለናን ሕግታት ኣኽቢርና ንኽንከይድ ክሕግዙ ዝኽእል እዩ ብፍላይ ከዓ ነቶም ከይፈለጡ ኣብ ዝተፈላለዩ ፀገማት ዝወድቁ ሰባት ኣቐዲምካ ሓበሬታ ብምሃብ ክትንቀቑሉ ዘለዎምን ክፈልጥዎ ዘለዎምን ከይፈለጥካ ተኣትዎን ፈሊጥካ ተኣትዎን ነገራት ተፈላለይ ስለ ዝኾነ ነቶም ከይፈለጡ ኣብ ፀገማት ዝወድቁ ሰባት ንምድሓን ዝወሃብ ዘሎ ዕላማ ናይ ሓበሬታ መደብ ምዃኑ ብድሕሪ ምግንዛብ ንሎሚ ዝተዳለወ መደብ በዚ ወዲእና ኣለና ንሓው ካልድ ዓብዱ ከምኡውን ንኩሎም ሃርሞኒ ሚድያ ኣባላት ብምስጋን ንምክትታልኩም ኣዝና እንዳመስገንና ብዝመፅእ ዘሎ ሰሙን ብተመሳሳሊ መደብ ስጋብ ንራኸብ ሰላም ዳሓንቀኒ እዩ